ምሉእ ውህበት፣ ጽቡቕ ውህበት ኩሉ ካብ ላዕሊ፣ ካብቲ ምትሕልላፍ ጽላሎት ዘይብሉ ኣቦ ብርሃናት እዩ ዝወርድ ይብል። ኣሜን። ስለዚ ሰናይ ዘበለ፣ ጽቡቕ ዘበለ ኩሉ ካብ ኣምላኽ እዩ። ብኡ ድማ ንኣምላክ ከነመስግኖ ይግባኣና ማለት እዩ። ኢየሱስ ጎይታ እዩ። ናብ ትምህርትና ክንከይድ ኢና። መጽሓፍ ቅዱስ ዝሓዝና ኣብ ኦሪት ዘለዋውያን ምዕራፍ 16 ካብ ጥቕሲ 14 ክሳብ 17፣ እዚ ኣብ መንፈስ ጸሎት ከለና ዘንበብናዮ ቃል ኣብኡ ንረኽቦ። ደጊመ ከንብቦ እየ። ከምዚ ይብል፣ ካብ ደም እቲ ዝራብዕ ወሲዱ ድማ ናብ መኽደን መተዓረቒ ብሸነኽ ምብራቕ በጻብዕ ይንጸግ። ኣብ ቅድሚ መኽደን መተዓረቒ እውን ካብቲ ደሙ ሸውዓተ ሳዕ በጻብዑ ይንጸግ። ነቲ ደቤላ መስዋእቲ ሓጢኣት ህዝቢ ድማ ይሕረዶ። ነቲ ደሙ ኸኣ ናብ ውሽጢ መጋረጃ ይእትዎ። በቲ ደሙ እውን ከምቲ ብደም እቲ ዝራብዕ ዝገበሮ ይግበር። ኣብ ልዕሊ መኽደን መተዓረቕን ኣብ ቅድሚ መኽደን መተዓረቕን ይንጸጎ። ካብ ርኽሰት ደቂ እስራኤልን ካብ በደሎምን ብዝኾነ ሓጢኣቶም ንምቕዳስ የተዓርቆ። ነቲ ምስኣታቶም ኣብ ማእኸል ርኽሰቶም ዘሎ ድንኳን ምርኻብ ድማ ከምኡ ይግበረሉ። ንሱ ኸተዓርቕ ናብ መቕደስ ምስ ዝኣቱ ክሳዕ ዝወፅእ ንርእሱን ንቤቱን ንብዘላ ማሕበር ደቂ እስራኤልን ክሳዕ ዘተዓርቕ ገለ ሰብ ኣብ ድንኳን ምርኻብ ኣይኹን ይብል። ሎሚ እንሪኦ ድማ ካብ ሸውዓተ ቦታ ዝፈሰሰ ደም የሱስ ክርስቶስ ዝብል እዩ። ካብ ሸውዓተ ቦታ ዝፈሰሰ ደም የሱስ ክርስቶስ። ናይ የሱስ ክርስቶስ ደም ኣብ መስቀል ኣብ ጎልጎልታ ክስቀል ከሎ ካብ ሓደ ቦታ ጥራይ ኣይኮነን ናይ የሱስ ክርስቶስ ደም ፈሲሱ። ካብ ሸውዓተ ቦታ እዩ ናይ የሱስ ክርስቶስ ደም ፈሲሱ። እዚ ሸውዓተ ዝብል ቁጽሪ ኣብ መጽሓፍ ቅዱስ ናይ ምልኣት ቁጽሪ እዩ። ወይ ብኻልእ ኣዘራርባ ምሉእ ቁጽሪ እዩ። ብናይ መጽሓፍ ቅዱስ ኣዘራርባ ሸውዓተ ምሉእ ቁጽሪ እዩ፣ ናይ እግዚኣብሔር ቁጽሪ እዩ። ኣብዚ ዘንበብናዮ ኣብ ዘለዋውያን ምዕራፍ 16፣ እቲ ካህን ናይ ብሉይ ኪዳን መስዋእቲ ሓጢኣት ኣብ ክንድኡን ኣብ ክንዲ እቲ ህዝብን ክስውእ ከሎ፣ እቲ ስለ መስዋእቲ ሓጢኣት ዝስዋእ በጊዕ ዝሕረድ ገንሸል ናብቲ ቤተ መቕደስ ምስ መጸ፣ እቲ ካህን ምስ ሓረዶ፣ ካብቲ ዝፈሰሰ ደሙ፣ ደም ናይቲ በጊዕ ኣብ ሸውዓተ ቦታ ክነጽግ ከም ዘለዎ ብሕጊ ተኣዚዙ ነይሩ። ኣብ ሸውዓተ ቦታ፣ ኣብ ክንደይ? ኣብ ሸውዓተ ቦታ ነቲ ደም ናይቲ በጊዕ ክነጽጎ ከም ዘለዎ ብሕጊ እቲ ካህን ናይ ብሉይ ኪዳን ተኣዚዙ ነይሩ። ስለዚ እዚ ሸውዓተ ቁጽሪ ናይ እግዚኣብሔር ቁጽሪ፣ ናይ ምልኣት ቁጽሪ ስለ ዝኾነ፣ በጻብዑ ገይሩ ነቲ ደም እቲ ካህን ናብ ሸውዓተ ቦታ እንታይ ይገብሮ ነይሩ? ወይ ድማ ሸውዓተ ግዜ ነቲ ደም ይነጽጎ ነይሩ። ነቶም ህዝቢ ድማ ምስ ኣምላኽ የተዓርቆም ነይሩ። እቲ ደም ሸውዓተ ሻዕ ምስ ተነጽገ፣ እቶም ህዝቢ ካብ ኣበስኦም፣ ካብ ሓጢኣቶም፣ ካብ በደሎምን ምትሕልላፎምን ይነጽሁ እሞ ምስ ኣምላኽ ይተዓረቑ። እንታይ ማለት እዩ እዚ? ኣብ ቅድሚ እግዚኣብሔር ሲ ተቐባልነት ይረኽቡ ማለት እዩ። ካበይ ዝተላዕለ? ካብቲ ደም ዝተላዕለ። ካብቲ ደም እስከ በሉ። ሰብ ትምክሕቱ ደም የሱስ ክርስቶስ ጥራይ። ካልእ ወላ ሓደ ትምክሕቲ የለን። ኣብ ቅድሚ ኣምላኽ ቅብልቲ ዝገብረክ ደም የሱስ ክርስቶስ ጥራይ። ኣብ ቅድሚ ኣምላኽ ቅቡል ዝገብረካ ደም የሱስ ክርስቶስ ጥራይ። ተዘይኮይኑ ንደቂ ኣዳም ሲ ኣብ ቅድሚ ኣምላኽ ቅቡላት ክገብሮም ዝኽእል ወላ ሓደ ነገር የለን። ምንም ነገር፣ ምንም ነገር ኣብ ቅድሚ እግዚኣብሔር ቅቡላት ክገብሮም ዝኽእል ነገር ወላ ሓደ ከም ዘየለ ኣጸቢቕና መጀመርያ ክንፈልጥ እግብኣና እዩ። ኩሎም ሓጢኦም ክብሪ ኣምላኽ ከኣ ስኢኖም እዮም ኢሉ ቃል ኣምላኽ ደምዲምዎ እዩ። ቅቡላት ዝገብረና ግን ናይ ወዱ ናይ የሱስ ክርስቶስ ደም እዩ። ስለዚ ነቲ ደም ናብ ሸውዓተ ቦታ ወይ ድማ ሸውዓተ ግዜ ምስ ነጸጎ፣ ናብቲ ውሽጢ መጋረጃ ድማ ሒዝዎ ነቲ ደም ክኣቱ ከም ዘለዎ ነቲ ካህን ትእዛዝ ተዋሂብዎ ነይሩ ማለት እዩ። ስለዚ ድሕሪ እቲ መጋረጃ ክእትወካ ዝኽእል ደም ጥራይ እዩ። ደም ከይሓዝካ ድሕሪ እቲ መጋረጃ እንታይ ክትከውን ኣይትኽእልን ኢኻ? ክትኣቱ ኣይትኽእልን ኢኻ። ደም ከይሓዘ ድሕሪ እቲ መጋረጃ እንድሕር ሓሊፉ፣ ሓንቲ እያ እታ ተጋጥሞ፣ እሳ ከዓ ሞት ጥራይ። ወላ ሓደ ካልእ ምርጫ የብሉን። ስለዚ ድሕሪ እቲ መጋረጃ ክትሓልፍ እንድሕር ኮንካ፣ ደም ክህልወካ ክኽእል ኣለዎ። ስለዚ እቲ ናይ ብሉይ ኪዳን ካህን ደም ኣብ ኢዱ ሒዙ ድሕሪ እቲ መጋረጃ ዝሓልፍ ነይሩ። እዚ ክገብር ከሎ እቲ ካህን ድማ ማንም ሰብ ኣብቲ ማሕደር ድንኳን ኣይሃሉ ኢሉ። ንምንታይ? እቲ ካህን ጥራይ እዩ ደም ናይቲ ገንሸል ሒዙ ናብቲ ውሽጢ መጋረጃ ዝኣቱ። ኣብ ሓድሽ ኪዳን ክንመጽእ ከለና ጎይታ የሱስ ክርስቶስ በዚ መልክዕ እዚ እዩ። ልክዕ ከምቲ ዝስዋእ ምእንቲ ሓጢኣት፣ ናይ ሓጢኣት መስዋእቲ ዝስዋእ ገንሸል ኣብ ብሉይ ኪዳን፣ ናይ ሓጢኣት መስዋእቲ ኮይኑ የሱስ ክርስቶስ ይመጽእ። ስለይን ስለኻትኩምን ስለ ብዘላ ዓለም ናይ ሓጢኣት መስዋእቲ ኮይኑ እዩ የሱስ ክርስቶስ መጺኡ። ልክዕ ከምቲ ኣብ ብሉይ ኪዳን ስለ ሓጢኣት መስዋእቲ ዝመጽእ በጊዕ ዝሕረድ፣ ደሙ ድማ ናብ ሸውዓተ ቦታ ዝንጸግ፣ የሱስ ክርስቶስ ባዕሉ ናይ ሓጢኣት መስዋእቲ ኮይኑ እዩ ስለ ዓለም ኩላ መጺኡ። ስለዚ በዚ ኣገባብ እዚ ደሙ ክፈስስ ነይርዎ ማለት እዩ። ልክዕ ከምቲ ናይቲ ብሉይ ኪዳን ስለ መስዋእቲ ሓጢኣት ዝስዋእ ገንሸል ወይ ከዓ በጊዕ፣ በዚ ኣገባብ እዚ ድማ ንዓና ምስ ኣምላክ ከተዓርቀና፣ ካብ ኩሉ ኣበሳናን ሓጢኣትናን በደልናን ምትሕልላፍናን መርገምናን ድማ ሓራ ከውፃና በዚ ኣገባብ እዚ ክስቀል ነይርዎ። በዚ ኣገባብ እዚ ክመውት ወይ ከዓ ደሙ ከፍስስ ነይርዎ። ስለዚ እቲ ደም ናይ የሱስ ክርስቶስ ክፈስስ ዝጀመረሉ ቀዳማይ ኣብ ጌተሰማኔ ካብ ገጹ ከም ረሃጽ ዝፈሰሰ ደም እዩ። ኣብ ጌተሰማኔ ከም ነጥቢ ደም እንታይ ክገብር ጀሚሩ? ከንጠብጥብ ጀሚሩ። መጽሓፍ ቅዱስ ከነንብብ ከለና ኣብ ሉቃስ ምዕራፍ 22 ቁጽሪ 39 ከምዚ ይብለና፣ ወጺኡ ኸኣ ከምቲ ልማዱ ናብ ደብረ ዘይቲ ከደ። እዚ ደብረ ዘይቲ ዝብሎ ዘሎ እቲ ጌተሰማኔ ዝበሃል ሰፈር እዩ። እቶም ደቂ መዛሙርቲ እውን ሰዓብዎ። ኣብቲ ስፍራ ምስ በጽሐ ኸኣ ናብ ፈተና ከይትኣትዉ ጸልዩ በሎም። ንሱ ኸኣ ካብኣታቶም ዳርባ እምኒ ዝኣክል ርሒቑ ተንበርኪኹ፣ ኣቦይ፣ ፍቓድካ እንተኾይኑስ፣ ነዚ ጽዋእ እዚ ካባይ ኣሕልፋ፣ ግናኸ ፍቓድካ እምበር ፍቓደይሲ ኣይኹን እናበለ ጸለየ። ዘበርትዖ መልኣክ ካብ ሰማይ ተራእዮ። ጻዕሪ ሞት ሒዝዎ ዝብል ቃል ኣሎ። ሕጂ ነስተውዕለሉ። ኣብዚ እዩ ጀሚሩ ማለት እዩ። ጻዕሪ ሞት ሒዝዎ ኣጽኒዑ ይልምን ነበረ። ረሃጹ ከም ነጥቢ ደም ናብ ምድሪ ይነጥብ ነበረ ይብል። ሕጂ ረሃጹ ከም ነጥቢ ደም ናበይ ይነጥብ ነይሩ? ናብ ምድሪ ይነጥብ ነበረ። ንምንታይ ክሳብ ክንድዚ ደም ክሳብ ዘንጠብጥብ ተጨኒቑ? ዋይ? ሉቃስ ከምዚ ኢሉ ከብርሃልና ከሎ ጽቡቅ ገይሩ እዩ ገሊጽዎ። ንምንታይ? ሉቃስ ሓኪም እዩ። ስለዚ ሰብ ምስ ተጨነቐ፣ ካብ መጠን ንላዕሊ ሰብ እንድሕር ተጨኒቑ፣ ናይ ሰውነቱ መንትታት ኩላቶም ስለ ዝኽፈቱ፣ ኣብ ውሽጡ ዘሎ ደም ወፂኡ ንደገ ከንጠብጥብ ይኽእል እዩ። እዚ ዋላ ኣብ ሕክምና ተረጋገጸ እዩ ማለት። ሉቃስ ድማ ከምዚ ገይሩ እዩ እንታይ ገይርዎ? ገሊጽዎ። እታ ቀዳመይቲ ዝገለጻ ሉቃስ እንታይ ኢሉ? ናብዚ ጌተሰማኔ ዝበሃል ቦታ ምስ ከዱ፣ ምስቶም ደቂ መዛሙርቱ፣ እቲ ሰዓት ከም ዝኣኸለ ጎይታ የሱስ ክርስቶስ ስለ ዝፈለጠ፣ ናብ ፈተና ከይትኣትዉ እንታይ ግበሩ ኢልዎም? ጸልዩ። ኦልሬዲ መንፈሳዊ ውግእ ተጀሚሩ ኣሎ ማለት። ስለዚ ሰብ ቅድሚ ፈተና ምእታዉ እዩ ክጽሊ ዘለዎ። ፈተና ምስ መጸ ኣይኮነን። ጸልዩ እናበልና 10 ሻዕ ነጨቕጭቐኩም፣ እኪቲ መዓልቲ ከይመጸት ከላ ኣብ ህይወትኩም እዩ። ሽዑ ኣይኮንካን ትጽሊ። ጸላኢ ምስ ኣርከበካ፣ ኣብ ቤትካ ምስ ኣተወ፣ ዕርድታትካ ምስ ሓዘ ኣይኮንካን ትጽሊ። ከይሓዘ ከሎ ኢኻ ትጽሊ። ናብ ፈተና ከይትኣትዉ እንታይ ግበሩ? ጸልዩ። ተዘይጸሊኻ ናበይ ክትኣቱ ኢኻ ማለት እዩ? ናብ ፈተና ክትኣቱ ኢኻ ማለት እዩ። እታ ቃል ኣምላኽ ኣይትዕጸፍን እያ፣ ከም ዘላታ እያ። ክትኣቱ ኢኻ። ፈተናሲ እናኳሕኩሐ ክመጽእ እዩ ናብ ገዛኻ ማለት። ጸልዩ ኢልዎም። ኩሎም ድማ ናብ ፈተና ኣትዮም እዮም። ጎይታ የሱስ ክርስቶስ ግን ብኡ ንብኡ ልክዕ እዛ ቃል እዚኣ ምስ ተዛረቦም እንታይ ክገብር እዩ ጀሚሩ? ክጽሊ ጀሚሩ። እዚኣ ቃል ተዛሪብዎም ካብኦም ዳርባ እምኒ ዝኣክል ከይዱ ክጽሊ ጀመረ። ልክዕ ክጽሊ ምስ ጀመረ ጻዕሪ ሞት ሒዝዎ ዝብል ቃል መጺኡ ማለት። ጻዕሪ ሞት ሒዝዎ ማለት እንታይ ማለት እዩ? ሓደ ሰብ ክመውት ሲ ናይ ሞት ተጽዕኖ ኣብ ህይወቱ ክመጽእ ከሎ፣ ስለዚ ሰብ ክመውት ከሎ እንድሕር ርኢኹሞ፣ ኣብ ከባቢኡ ኮንኩም ክመውት ከሎ እንድሕር ርኢኹሞ፣ ጻዕሪ ሞት ሒዝዎ ከም ዝሳቐ ሰብ ልክዕ ተሳቒዩ ማለት እዩ። እታ ቦታ ጻዕሪ ሞት ሒዝዎ ክሳቐ ጀሚሩ። ስለዚ እዩ ከምዚ ኢሉ ጸልዩ፣ "ኦ ኣቦይ፣ ፍቓድካ እንድሕር ኮይኑ እዛ ጽዋእ እዚኣ ካባይ እንታይ ግበራ? ይሕልፋ። ምእንቲ እዛ ጽዋእ እዚኣ፣ እዚኣ ናይ መከራ ጽዋእ፣ ናይ ሞት ጽዋእ፣ ክሰትያ ኢሉ ከም ዝመጸ የሱስ ይፈልጥ እዩ። እፈልጥ እዩ፣ ኣጸቢቑ እዩ ዝፈልጥ። ምእንታ እዩ መጺኡ። ግን ንምንታይ እዩ ከምኡ ኢሉ ጎይታ የሱስ ክርስቶስ ጸልዩ ተልኩም? ካብ ጭንቀቱ ተላዕለ። ስለዚ እንታይ ኢና ክንርዳእ ንኽእል ኣብዚ? የሱስ ክርስቶስ ኣብ ጌተሰማኔ ዝተጨነቆ ጭንቀትሲ ክሳብ ክንደይ መሪር ምዃኑ፣ እቲ ዝሰተዮ ጽዋእሲ ክንደይ መሪር ከም ዝኾነ ኢና ከነስተውዕል ዘለና። እዚ ኸዓ ስለ ይኮነን ስሌና ክብል እዩ። ሽሙ ይባረኽ። ክንዲ እዚ ዋጋ ተኸፊልልና እዩ። ፍቓድካ እምበር ፍቓደይ ግን ኣይኹን ኢሉ ግን ናብቲ ፍቓድ ኣምላኽ ኣትዩ። ከምዚ ኢሉ ጻዕሪ ሞት ሒዝዎ ክጽሊ ከሎ ካብ ጭንቀቱ ዝተላዕለ ደሙ ከም ረሃጽ፣ እንታይ ክገብር ጀሚሩ? ናብ ምድሪ እዩ ዝብለና። ናብ ምድሪ ደሙ ከም ረሃጽ ከንጠብጥብ ጀመረ ይብል። ሕጂ ርሂጹ ብገጹ ዝተርፍ ነገር ጥራይ ኣይኮነን ካብ ገጹ ወጺኡ። ናብ ምድሪ እንታይ ዝኸውን? ይነጥብ ነይሩ ይብለና። ናብ ምድሪ የንጠብጥብ ነይሩ ይብለና። ካብ ሰውነቱ ሓሊፉሲ ናብ ምድሪ እቲ ደም እንታይ ዝኸውን ነይሩ? ዝውሕዝ ነይሩ። ስለዚ እቲ መጀመርያ ቀዳማይ የሱስ ክርስቶስ ካብ ጭንቀት ነብሱ ዝተላዕለ፣ ጭንቀት ቀሊል ነገር ኣይኮነን፣ ኣይኮነን። ዘጨንቕ እዋናት ከጋጥመና ከሎ፣ ነብስናሲ ክሳብ ክንደይ ፍራስትሬት ከም ትኸውን፣ ክሳብ ክንደይ ከም ትጭነቕሲ፣ እንተ ብንእሽተይ እንተ ብዓብዩስ ነፍሲ ወከፍናስ ተሞኪርና ኣለና። ካብ ጭንቀት ነብሱ ዝተላዕለ ጻዕሪ ሞት ሒዝዎ እዩ ኣብዚ ቦታ እዚ እንታይ ዝኸውን ነይሩ? ዝሳቐ ነይሩ። ደሙ እናንጠብጠበ፣ እናንጠብጠበ። መጽሓፍ ቅዱስ ክዛረብ ከሎ እንታይ ይብል? ሓጢኣት ንትገብር ነብሲ ጭንቀትን ጸበባን ክወርዳ ይብል። ጭንቀትን ጸበባን። ኦኬ፣ ናይ የሱስ ክርስቶስ ጭንቀት ኣብዚ ቦታ ንምንታይ እዩ መጺኡ? ዋይ ተጨኒቑ? መጽሓፍ ቅዱስ ክዛረብ ከሎ ጭንቀትሲ ሓጢኣት ንትገብር ነብሲ ጭንቀትን ጸበባን ክወርዳ እዩ ዝብል። የሱስ ክርስቶስ ምንም ዝገበሮ ሓጢኣት የለን። ዋይ ተጨኒቑ ክሳብ ደሙ ዘንጠብጥብ፣ ጻዕሪ ሞት ክሳብ ዝሕዞ ተልና፣ ናይ ብዘላ ዓለም ሓጢኣት፣ ናተይን ናታትኩምን ሓጢኣት ኣብ ነፍሱ ጸዓኖ እዩ። ኣብ ነፍሱ እንታይ ገበሮ? ጸዓኖ። ሕጂ እንታይ ኢልና ኣለና? ሓጢኣት የጨንቕ እዩ ኢልና ኣለና። እዚ ሓደ ሰብ ክጭነቅ ከሎ ብናቱ ሽግር፣ ብናቱ ሓጢኣት፣ ብናቱ በደል ወይ ብናቱ ዘጋጠሞ ዝተፈላለየ ሽግራት፣ ተጽዕኖታት ናይ ደገ እውን ናይ ሰይጣን እውን ክኸውን ይኽእል፣ ተጻብኦታት ናይ ጸላኢ ክኸውን ይኽእል፣ ክጭነቕ ይኽእል። ስለዚ ንሓደ ሰብ ዘጋጥሞ ጭንቀት ከማን ክሳብ ክንደይ ከቢድ እንድሕር ኮይኑ፣ ናይ ብዘሎ ሰብ፣ ናይ ብዘላ ዓለም ጭንቀትሲ ናብ ሓደ ሰብ እንተቐሚጥናዮ እንታይ ይኸውን ኢልኩም ትሓስቡ? ኦኬ፣ ካልእ መረዳእታ ክህበኩም። ሓደ ሰብ፣ ዝተጨነቐ ሰብ ደጋጠሞ ነገራት ክነግረካ ከሎ ነብስኻ ክሳብ ክንደይ ንባዕላ ትጭነቕ። ንምንታይ? ናይቲ ሽግሩስ እንታይ ኮንካ ኣለኻ? ተኻፋሊ ኮንካ ኣለኻ ማለት። ናይ ብዘሎ ዓለም ጭንቀት፣ ናይ ብዘሎ ዓለም ኣበሳ፣ ናይ ብዘሎ ዓለም ሓጢኣት ኣብ ነብሱ ስለ ዝጸዓኖ እዩ ክሳብ ክንድዚ ጎይታ የሱስ ክርስቶስ ኣብ ገተሰማኔ እንታይ ክገብር ጀሚሩ? ክጭነቕ ጀሚሩ። ጽዒንዎ ማለት። ልክዕ ኣብ ኢሳያስ ከምኣ ገይሩ እዩ ገሊጽዋ። ኢሳያስ ኣብ ነብሱ ጸዓኖ እዩ ዝብል። ምጽዓን ማለት ከቢድ ዝኾነ ጾር እዩ ኣብ ነብሱ ጽዒንዎ። ናይ ብዘላ ዓለም፣ ናይ ብዘላ ዓለም ሓጢኣት፣ ናይ ሚልዮናት ቢልዮናት ሰባት ሓጢኣትን ኣበሳን ጭንቀትን ናብ ሓደ ሰብ ምስ ተጸቕጠ ተጨኒቑ ብል። ኣጨናንቕኡ ድማ ፍሉይ ኮይኑ ደም ክሳብ ዘንጠብጥብ። ጌተሰማኔ ናይ ኣታኽልቲ ቦታ እዩ፣ ናይ ወይኒ ቦታ እዩ። ወይኒ ዝርገጸሉ፣ ወይኒ ዝጭፍለቐሉ ቦታ እዩ። ኣምላኽ ድማ ናይ ሓጢኣት ዓለም ኩላ ኣብ ወዱ የሱስ ክርስቶስ ጽዒኑ፣ መሐምተሊ ወይኒ ኣብ መሐምተሊኡ ከም ዝሕምተል፣ ነቲዑ ድማ ዝፈስስ ነገር ከም ዘውፅእ፣ ናይ ብዘላ ዓለም ሓጢኣት ኣብ ርእሱ ገይሩ እዩ ደም ከም ዘንታዕትዕ ገይርዎ። ንመን ክብል? ሕጂ ናይ የሱስ ክርስቶስ ናይ ደሙ ሓይሊ እናተረድኣና እንድሕር መጺኡ፣ ክሳብ ክንደይ ዋጋ ዝተኸፍለሎም ሰባት ምዃንና ክንፈልጥ ኢና። የሱስ ጎይታ። መጽሓፍ ቅዱስ ክዛረብ ከሎ እንታይ ዝብል? "ህዝበይ ሰኣን ፍልጠት ጠፍአ።" ንሰብ ቀዳማይ ጸላኢ ኢግኖራንስ እዩ፣ ድንቁርና እዩ፣ ዘይምፍላጥ እዩ። ቀዳማይ ጸላኢ እዩ። ሰይጣን ኣይኮነን። ሰይጣን እሞ ተሳዒሩ እዩ። ቀዳማይ ናይ ሰብ ጸላኢ ድንቁርና እዩ፣ ዘይምፍላጥ እዩ። ስለዚ መጽሓፍ ቅዱስ "ህዝበይ ሰኣን ፍልጠት ጠፍአ፣ ህዝበይ ሰኣን ፍልጠት ድማ ተማረኸ" ዝብል። ስለዚ ኣብ ህይወትና መጀመርያ ዘድልየና ናይ እግዚኣብሔር ናይ ልዑል ፍልጠት እዩ። ናይ እግዚኣብሔር ናይ ቃሉ ፍልጠት እዩ። ንምንታይ? ፍልጠት ድማ ሓራ የውፅእ እዩ። ጻድቕ ብፍልጠት እዩ ዝናገፍ ይብለና። ንሓቂ ክትፈልጥዋ ኢኹም፣ እቲ ሓቂ ኸዓ ሓራ ከተውፅኣኩም እያ ይብለና። ካብ ምንታይ? ካብ ዘለካ ተፅዕኖ ሓራ ትወፅእ ማለት። ፍልጠት ቃል እግዚኣብሔር ሓራ የውፅእ እዩ። በርከት ሰብ ናይ ፍልጠት ውፅኢት እዩ። ሰብኣይሲ ብመጠን ፍልጠቱ እዩ ዝነኣድ ይብል። ንምንታይ? ንስኻ ናይ ፍልጠት ውፅኢት ኢኻ። ዘይኮንካዮ ክትከውን ኣይትኽእልን ኢኻ። ክንዲ እቲ ዝፈለጥካዮ ኢኻ ትግለጽ። ስለዚ እንድሕር እቲ ንዓና ዝተገብረልና ነገር ኣብ መስቀል እንተዘይፈሊጥናዮ እንታይ ዝኸውን መሲልኩም? ከም ቁሙጥ ገንዘብ ኣብ ባንኪ ዘሎ እሞ ከይተጠቀምካሉ ዘመንካ ሙሉእ ከም ዝሓልፍ ከምኡ እዩ ዝኾነካ። ኣሎ እኮ ተኸፊልልካ እዩ፣ ግን ኣይትጥቀመሉን ኢኻ። ተጨኒቕልካ ከሎስ እናተጨነቅካ ትነብር። ዋይ ዝዕድለይ እናበልካ። ናይ ዕድል ጉዳይ ኣይኮነን፣ ናይ ፍልጠት ጉዳይ። ዕድል ዝበሃል የለን ኣብ መንፈሳዊ ዓለም። ንሕና ቡዲስት ኣይኮናን ብዕድል ንነብር። ላክ እዮም ዝብሉ ይኮን? ያ፣ ክርስትያን ገሊኡ ዕድል። ቡዲስት ኣይኮናን ንሕና። ንሕና ክርስትያናት። ዕድል ዝበሃል ኣብ መንፈሳዊ ዓለም የለን። ስኡልካ ኣብ ካልእ ዘይኮነ ነገር ኣይተ። ፍልጠት ተገብረልካ ፍለጥ። ኢየሱስ ሲ ስሌኻስ እንታይ ገይሩ መስቀል? እንታይ ተገይርልካ? እንታይ ተኸፊልልካ? ስቕ ኢሉ ይኮነን እዚ ኩሉ ዋጋ ከፊልዎ። ስቕ ኢሉ ይኮነን ተሓምቲሉ ደም ክሳብ ዘንታዕትዕ። ንብላሽ ኣይኮነን እቲ ክቡር ደሙ ፈሲሱ። ስለኻ እዩ፣ ስለኺ እዩ፣ ስለይ። ናተይ እዩ ኢልካ ክትወስዶ ኣለካ። ሃሌሉያ። ስለይ ኢሉ እዩ ደሙ ኣፍሲሱ ኢልኪ ክትወስድዮ ኣለኪ። ብእምነት ኢና ምስኡ ንገጣጠም። ሃሌሉያ። ክትኣምኖ ከለኻ፣ ፈሊጥካ ክትኣምኖ ከለኻ ምስኡ የራኽበካ። መጀመርያ ትፈልጦ፣ ነቲ ዝፈለጥካዮ ኸዓ እንታይ ትገብሮ? ትኣምኖ። እወ፣ ከምኡ እዩ፣ ስለይ ንዓይ ክብል እዩ ኢልካ ትኣምኖ። ካብ ፍልጠት ሓሊፍካ ናብ እምነት ተሰጋገር እሞ ኣብ ህይወትካ ክሰርሕ ጅምር ማለት። በቃ፣ በቃ፣ ካልእ ምንም ነገር ካባኻ ዝድለ ነገር የለን። መጀመርያ ትፈልጥ፣ ነቲ ዝፈለጥካዮ ድማ የስ፣ ስለይ ክብል እዩ። ሃሌሉያ። ስለይ ክብል እዩ ኮይኑ ኢልካ ትኣምኖ፣ ኣብቲ ቃል ደው ትብል። ኩነታትካ ሓሶት እዩ ትብሎ፣ ሰይጣን ሓሳዊ እዩ ትብሎ፣ ከባቢየይ ሓሶት እዩ ትብል። ክርስቶስ ዝገበሮ እዩ ንዓይ ሓቂ ትብል ማለት። ብእምነት ኣብቲ ቃል ኣምላኽ ደው ምስ በልካ ኣብ ህይወትካ ክዓይ ይጅምር ማለት። ስለዚ ካብ ጌቴሰማኔ ጀሚሩ እቲ ደም ክንጸግ ጀሚሩ። ስለ ሓጢኣትና ክንጸግ ጀሚሩ። ስለ ሕማምና ክንጸግ ጀሚሩ። ስለ ምትሕልላፍና ክንጸግ ጀሚሩ። ስለ መርገምና ክንጸግ ጀሚሩ። ስለ ኩሉ ዘለና ተጽዕኖታት ክንጸግ ጀሚሩ። ስለ ጭንቀትና፣ ሃሌሉያ፣ ክንጸግ ጀሚሩ። ስለዚ ኢየሱስ ክርስቶስ ስለይ ተጨኒቑ እዩ። በቃ ንጭንቀት ሕጂ፣ ኦኬ፣ ጭንቀት ባይዘወይ ምርጫ እዩ። እንታይ ዝብል ዘሎ ከይትብሉ እያ። ጭንቀት ምርጫ እዩ። ስፔሻል ንኣማኒ። ንምንታይ? መጽሓፍ ቅዱስ ነጊርና እዩ። መጽሓፍ ቅዱስ ኣዳዕዲኡ ነጊርና እዩ። እንታይ ኢልና ኣሎ? ድሌትኩም ዘበለ ብጸሎትን ልመናን ምስናይ ምስጋናን ኣብ ኣምላኽ ይፈለጥ እምበር ብገለ ነገር እኳ ኣይትጨነቁ። ደምዲምዎ። ስለዚ ምርጫ እዩ ጭንቀት። ሎሚ ተጨኒካ ክትውዕል፣ ተጨኒካ ክትውዕል ናትካ ምርጫ እዩ። ከረዳእኩም። የሱስ እንታይ ኢሉ? ጽባሕ ንባዕላ ትጭነቕ እያ እሞ ብዛዕባ ጽባሕ እንታይ ኣይትኹኑ? ኣይትጨነቑ ኢሉ። እዚ ዝበለ ስቕ ኢሉ ኣይኮነን። ጭንቀትና ኩሉ ንሱ እንታይ ስለ ዝገበሮ እዩ? ስለ ዝወሰዶ እዩ፣ ስለ ተጨነቆ እዩ። ስለዚ እዚ ኣጸቢቕና እንታይ ክንገብር ክንክእል ኣለና? ክንፈልጦ ክንክእል ኣለና። ሃሌሉያ። ሕጂ እንታይ ማለት እዩ? ምርጫ ክንብል ከለና ኣምላኽ ዝገበረልካ ብመን? ብክርስቶስ ኢየሱስ ዝተገብረልካ ነገር ክትሓስብ፣ ክትኣምን፣ ክትእውጅ ክትጅምር ከለኻ ጭንቀት ቦታ የብሉን። ኣሜን ዶ? ስለዚ ንጎ ተሲእኻ ክርስቶስ ዝገበረልካ ዘበለ ግብሪ፣ ንስኻ ኣብ ክርስቶስ ዘለካ ሰፈር፣ ንስኻ ኣብ ክርስቶስ ዘለካ ቦታ፣ እዛ መዓልቲ እዚኣ ድማ እወ ናትካ ናይ ሓጎስ መዓልቲ ከም ዝኾነት። ኢየሱስ ጎይታ እዩ። ኦኬ፣ ክትእውጅ ክትኣምን ከለኻ ናትካ ምርጫ እሱ እዩ ማለት። ንጎ ተሲእኻ ኸዓ በቃ እዛ መዓልቲ እዚኣ ኸዓ መጸት፣ በቃ መጸት፣ መጸት፣ በቃ ሎሚ ኸዓ ኣብ ስርሐይ ዝረኽበኒ፣ ኣብ ትምህርተይ ዝረኽበኒ፣ እዋይ እናበልካ ኸዓ ብኔጌቲቪቲ ተመሊእኻ ትኣቱ ትወጽእ ተኾንካ ኸዓ ናትካ ምርጫ እዩ። ሲምፕል፣ ናትካ ምርጫ እዩ። ነዚ እዩ ፍልጠት ዘድልየና ዝብለኩም ዘሎ። ኦኬ፣ ሽግር ኣየጓንፈናን እዩ ማለት ድዩ? ሽግርስ የለን፣ ወላ ሓደ ሽግር ኣብ ህይወትሲ፣ ወላ ሓደ ቻሌንጅስ የለን ማለት ድዩ? ኖ፣ ክንዲ ጨጉሪ ርእሲ እምበር። ሕጂ ናብዚ ክንመጽእ ከለና ኩላትናሲ ክንደይ ክንደይ ሽግራት ጥሒስና ኢና መጺእና። በቃ እንዲያውም ኣነ ሎማዓንቲ ክመጽእ ኣይሓሰብኩ ክነግረኩም። ያ ክመጽእ ኣይሓሰብኩን ሎማዓንቲ ኣነ። ግን መጺእ ኣለኹ። ያ ሕተትዋ ንጸግሽ። ዝሓለፈ ክልተ ሰለስተ መዓልቲ ዘይሰማማዕ እንደኾነ ዓይነት ምግቢ በሊዐ ብጣዕሚ ከብደይ ይሕምኒ። ክመጽእ ከለኹስ ኣይከኣልኩን ደው ክብል። ኖ ክኸይድ እየ ኢለ። ንኻልኦት እንዶ ዋላ ተዛረቦም ኢላትኒ። በርከ ኩነታተይ ጽቡቕ እየ፣ ኖ ክኸይድ ኢለ። ደሙ ስለይ ፈሲሱ እዩ። ካብ ደሙ ዝተላዕለ ድማ ሓይሊ ኣሎ። ካብ ደሙ ዝተላዕለ ኸዓ ምንጋፍ ኣሎ። ኣሜን። ያ ስለዚ ቻሌንጅ የለን ኣሎ እምበር ኣሎ ኢለኩም። ክሳብ እዚኣ ንመጽእሲ ኣሎ። እንታይ ዳ ትፍልል? ኦኬ። ጭንቀት ማለት ኣብ ሽግር ከለኻሲ ሰላም ክህልወካ ይከኣል እዩ። ገለ ሰኣልቲ ጸዊዖምሲ ንሰላምሲ ግለጽዎ ኢሎምሲ ሰኣሉ ኢሎሞም። ብስእልስ ንሰላም ግለጽዎ ኢሎሞም ኣብ ሓደ ቦታ። ሕጂ ብዙሓት ኣርቲስት መጺኦም ገሊኣቶም ጽሞና ዘለዎ፣ ጸጥታ ዘለዎ፣ ሰላም ዝሰፈኖ፣ በእዋም በግራብ ብዝተፈላለየ ነገር ዝተሸፈነ ቦታ ስኢሎም። ገሊኣቶም ሰማይ ስኢሎም። ገሊኣቶም ዝተፈላለየ ነገራት ስኢሎም። ንሰላም ክገልጽዎ፣ ጸጥታ ዝሰፈኖ፣ ህድኣት ዝሰፈኖ፣ ምርግጋእ ዝሰፈኖ። ሓደ ሰብ ድማ እንታይ ስኢሉ? ዝናወጽ ማዕበል ዘለዎ ባሕሪ፣ ብርቱዕ ማዕበል ዝናወጽ ዘለዎ ባሕሪ ስኢሉ። ኣብቲ ባሕሪ ድማ ሓንቲ ደንደስ ኣብ ማእከል ዘላታ እሞ፣ ሓንቲ ጭሩስ ኣብ ልዕሊ እቲ ደንደስሲ ወጺኣስ ብጸጥታ ዝተቐመጠት። ኣብ ከባቢኣ ኩሉ እንታይ እንዳኾነ? ማዕበል ከሎ ስኢሉ ቀዳማይ ወጺኡ። ናይ ሰላም መግለጺ እዚ ኢሎም። ማዕበል ከቢብካ ከሎስ ኣብኡ ክትረዳዳእ ከለኻ፣ ክትረጋጋእ ከለኻ፣ ክትዓርፍ ከለኻ። ስለዚ ፍልጠት፣ ንሰብ ነጻ ዘውጾ ፍልጠት። ፍልጠት። ያ፣ ችግር የለን ማለት ኣይኮነን። ፈተና የለን ማለት ኣይኮነን። ተፈላለየ ነገር የለን ማለት ኣሎ። ኣብ ምድሪ ክሳብ ዘለኻ ኣሎ። እናተጋፈጥካ ኢኻ ትኸይድ። ግን ክትጭነቕ፣ እናተጨነቅካ ክትነብር ፍቓድ ኣምላኽ ኣይኮነን። እናተጨነቅካ ክትነብር ኣይተፈርደካን። ናይ ምርጫ ጉዳይ ይብለኩም ኣለኹ። ምርጫኻ እዩ። ዋላ ተጸሊልካ፣ ዋላ ቢልልካስ ምንም ነገር ትኾኖ ነገር የለን። ፍልጠት ፈሊጥካ ጥራይ ኢኻ ክትናገፍ ዘለካ። በቃ። ፍልጠት ፈሊጥካ ጥራይ ኢኻ ክትናገፍ ዘለካ። በቃ። ኣእምሮኻ ኣስተኻኺልካ፣ ኣእምሮኻ ኣእሚንካ። ንምንታይ? የሱስ ክርስቶስ ስለይ ተጨኒቑ እዩ። ደሙ ከም ረሃጽ ኣብ ጌተሰማኒ ኣንጠብጢቡ እዩ። ንብዘሎ ኣበሳይ ኣምላኽ ኣብኡ ጽዒንዎ እዩ። ስለይ ተጨኒቕለይ። ስለዚ ኣነ ኣይጭነቕን እየ። ሰላም ምእንቲ ክንረክብ እዩ ዝብል። ሰላም ምእንቲ ክንረክብ መቕጻዕቲ ናብኡ ወደቐ። ዋ፣ ዋ። መቕጻዕቲ ናብኡ ዝወደቐ ኣነን ንስኻትኩም እንታይ ንረክብ እዩ? እንታይ እቲ ፍልልይ ደኣ እሞ? ፍልልይ እኮ ክርስትያን እሞ፣ ክርስትና ባይዘወይ ሃይማኖት ኣይኮነን። ሃይማኖት ኣይኮነን። ሃይማኖት ኣይኮነን። ኣምላኽ ጎይታ የሱስ ክርስቶስ ናብ ምድሪ ክመጽእ ከሎ ሓደ ፍሉይ ናይ ክርስትና ሃይማኖት ክምስርት ኣይኮነን መጺኡ። ኖ። ጎይታ የሱስ ክርስቶስ ናብ ምድሪ ክመጽእ ከሎ መንግስቲ ክምስርት እዩ መጺኡ። መንግስቲ ኣምላኽ መጺኣ እሞ ተነስሑ እዩ ዝበል። ኣይኮነን። ብዛዕባ መንግስቲ ጥራይ ተዛሪቡ የሱስ ክርስቶስ። መጽሓፍ ቅዱስኩም ኣንብብዎ። ብዛዕባ ሓደ ሃይማኖት ክርስትና ዝበሃል ሃይማኖት ገለ ኢሉ ተዛሪቡ ድዩ? ሓንቲ ቃል ኣይትረኽቡን ኢኹም። የለን፣ ኣይተዛረበን። እንዲያውም የሱስ ክርስትና ዝብል ሽም የሱስ ክርስቶስ ምስ ከደ፣ ድሕሪ ክንደይ ዓመታት ዘመን እቶም ሃዋርያት ኣብ ኣንጾኪያ ከለዉ እዮም፣ ኣህዛብ እዮም እንዲያውም ኣውጺኦምሎም እቲ ሽም። እዚኣቶም ምስ ረኣይዎምሲ ንክርስቶስ ይመስሉ፣ ክርስትያናት እዮም ኢሎም ሽም ኣልጊቦምሎም። ከምዚ ሕጂ መንፈስ እዮም፣ ጴንጤ እዮም ዝብሉና፣ ከምኡ ውጺኦምሎም ማለት እዩ። በቃ። በቃ። የለን፣ ኣብ ቃል ኣምላኽ ኣይትረኽቦን። መንግስቲ ኣምላኽ ድማ እንታይ እያ? ብመንፈስ ቅዱስ ዝኾነ ጽድቅን ሰላምን ሓጎስን እያ እምበር ናይ ብልዕን መስተን ኣይኮነትን። ጽድቂ ኣለዋ፣ ሰላም ኣለዋ፣ ሓጎስ ኣለዋ። ካብዚ ወጻኢ እንድሕር ኣለኻ ርእስኻ ትሓስብ ኣለካ፣ ክትምርምር ኣለካ። ኣምላክ ካልእ መደገፊ የብሉን። ርእስኻ ክትምርምር ክትክእል ኣለካ። ንስኻ ኢኻ ኣብታ ትራክ ክትኣቱ ዘለካ። የለን፣ ኣብ መንግስቲ ኣምላክ ካልእ የለን። ስለዚ ኣብ ማእኸል ማዕበላትካ ሰላም ክህልወካ ክኽእል ኣለዎ። ክትረጋጋእ ክትክእል ኣለካ። ንምንታይ? ስለኺ ክብል የሱስ ክርስቶስ ተጨኒቑ እዩ። ስለይ ክብል የሱስ ክርስቶስ ተጨኒቑ እዩ። ካልኣይ፣ ካብ ገጹ ዝፈሰሰ ደም። ሉቃስ 22 ቁጽሪ 63። እቶም ንየሱስ ዝሓዝዎ ሰባት ድማ የላግጽሉን ይወቕዕዎን ነበሩ። ሸፊኖም ድማ ገጹ ይጸፍዕዎ። እስከ ተነበየልና፣ መን እዩ ዝጸፍዓካ እናበሉ እውን ይሓትዎ ነበሩ። እናጸረፍዎ ኸኣ ብዙሕ ካልእ ነገር በልዎ ይብል። ስለዚ ገጹ እናሃረሙ፣ እናጸፍዑ፣ ገጹ ሸፊኖም ድማ መን እዩ ዝሃረመካ እናበሉ የላግጽሉ ከም ዝነበሩ ናይ እግዚኣብሔር ቃል ይዛረብ። ስለዚ ካብ ገጹ እንታይ ኮይኑ? ደም ክሳብ ዝፈስስ። የሱስ ክርስቶስ ክስቀል ከሎ ኣብ ሰውነቱሲ ዘይተሃርመን ዘይተወቕዐን ደም ድማ ዘይፈሰሶን ክፍለ ኣካላት ኣይነበሮን። ብደም ከም ዝጨቀወን ብደም ከም ዝጠልቀየን ሰብ እዩ ነይሩ። ስለዚ ኢሳያስ ክገልጾ ከሎ ምስ ረኣናዮ ዘብህግ ትርኢት ኣይነበሮን ዝበሎ ንዚ እዩ። ምስ ረኣናዮ ዘብህግ ትርኢት ኣይነበሮን። ገጾም ከም ዘጎልብብሉ ከም ዝተረግመ ሰብ እዩ ኮይኑ። ስለዚ ቋሕ ኢልካ ክትሪኦ ከም ዘይትኽእል ኣብቲ ቦታ ምስ በጻሕኻሲ ገጽካ ኣጎልቢብካ ክሳዕ ትኸይድ ዝገብረካ ትርኢት እዩ ነይርዎ ኢሉ። እዚ ብሰውነቱ ዘይተሃርመን ዘይተወቕዐን ክፍለ ኣካላት ኣይነበሮን። ካብ ገጹ እንታይ ይኸውን ነይሩ? ደም ይፈስስ ነይሩ። ንመን ክብል? ንዓና። ገጽሲ ናይ ዘብህገና ትርኢት ኣይነበሮን፣ ገጾም ከም ዘጎልብብሉ እዩ ኢሉ ኢሳያስ ክገልጾ ከሎ ኣብ 53። ገጽ እኮ ናይ መልክዕ መግለጺ እዩ። ናይ መልክዕ መግለጺ እዩ። ዘብህገና ትርኢት ክብል ከሎ ብዛዕባ መልክዕ እዩ ዝዛረብ ዘሎ። ጎይታ የሱስ ክርስቶስ ግን ሰባት ዝተረግመ እዩ፣ ዝተናዕቀ እዩ፣ ዝተዋረደ እዩ ኢሎም ገጾም ኣጎልቢቦምሉ ክሳብ ዝኸዱ ዝኾነሉ ምኽንያት ናተይን ናታትኩምን ሕፍረት ክወስድ፣ ኣብ ክንድኡ ግና ሞጎስ ክበና፣ ጽባቄ ክበና፣ መልክዕ ክበና፣ መንፈሳዊ መልክዕ፣ መንፈሳዊ ጽባቄ፣ መንፈሳዊ ሞጎስ ክበና ኢሉ። ኣሜን። በቃ። ኣብ ክንዳና ተናዒቑ ንሕና ከይንነዓቕ፣ ኣብ ክንዳና ተዋሪዱ ንሕና ከይንዋረድ፣ ኣብ ክንዳና ሓሲሩ ንሕና ከይንሓስር፣ ኣብ ክንዳና ተባላሽዩ ንሕና ከይንሓፍር፣ ዕፍረትና ዝወሰዶ፣ ውርደትና፣ ሕስራና የሱስ ክርስቶስ ወሲድዎ። ገጹ ሸፊኖም ዘላገጽሉ፣ የላግጽሉ ነይሮም እዩ እኮ ዝብለና። የላግጽሉ ነይሮም። ርኢኹም? ናይ ንዕቀት፣ ናይ ውርደት፣ ናይ ሕስራን ምልክት እዩ። ንዓና ከምኡ ከይረኽበና ኣብ ቅድሚ እግዚኣብሔር ሞጎስ ዘለዎም ክንከውን ደሙ ፈሲሰልና ይብል። ካልእ ኣይኮን። ንሰብ ዘጸብቆ ሜክኣፕ ኣይኮን። ሜክኣፕ መሲልኩም? ኦኬ፣ ሜክኣፕ ዘይቲ ምኩሓሓል ገለ ኣይኮን። ኦኬ፣ እዚ ናቹራል ነገር እዩ፣ ኣይንግበሮ ኣይኮንኩን ዝብል ዘለኹ። ብፍላይ ደቂ ክንጽብቕ ብኹሉ ጽቡቕ፣ የሱስ ጎይታ እዩ። ግን ልዕሊኡ ኣሎ። ልዕሊኡ ሲ ሞጎስ ናባኻ ተመጺኡ ኢኻ ትጽብቕ። ሞጎስ ዝህብ ድማ ጎይታ እዩ። ሞጎስ ድማ ካብ ወርቅን ብሩርን ይበልጽ። ኣነስ ኣብ ቅድሚ እግዚኣብሔር ክቡር እየ፣ ኣምላኸይ ድማ ሓይለይ ኮነ። ሕፍረትና ወሲድዎ እዩ። በቃ ጭንቀትና ወሲድዎ እዩ። ሕስራና ወሲድዎ እዩ። ውርደትና ወሲድዎ እዩ። ኣብ ቅድሚ እግዚኣብሔርን ኣብ ቅድሚ ሰባትን ሞጎስ ከም ዘለዎም ገይርና እዩ። እዚ የሱስ ክርስቶስ እንታይ ይብል? ኣብ ቅድሚ ሰብን ኣብ ቅድሚ ኣምላኽን ድማ ብሞጎስ ይዓቢ ነበረ ይብል። ዋው! ብምንታይ? ብሞጎስ ይዓቢ ነይሩ ማለት ፌቨር ማለት ቀሊል ነገር ከይመስሎ። በቃ there is something እብሉኻ ሰባት ማለት ገለ ነገር ዘለካ ሰብ ኢኻ እብሉኻ። ዘይፈልጡኻ ሰባት ኣብ ገለ ቦታ ኣብ ኤርፖርት ረኺቦም እንታዋይ ኢኻ እብሉኻ። ገለ ዩኒክ ነገር ኣሎ ባኻ እብሉኻ። ኣብ ሬስቶራንት ረኺቦምኹም ሰባት እንታዋይ ኢኻ ስኻ ገለ ፍሉይ ነገር ኣለካ እብሉኻ። ገለ ነገር ስለ ዝርእዩ ሰው ኢሎም ሰብ ከምኡ ይብለካ። ስለዚ መልክዕ ዝኾነና፣ ሞጎስ ዝኾነና፣ ጽባቄ ዝኾነና ደሙ ስለ ዝፈሰሰልና እዩ። ካብ ገጹ ደም ፈሲሱ እዩ። ኢየሱስ ጎይታ እዩ። ሳልሳይ፣ ካብ ርእሱ ዝፈሰሰ ደም። ማሪቆስ ምዕራፍ 15 ቁጽሪ 17 ከነንብቦ ኢና። ማሪቆስ 15 ቁጽሪ 17 ከምዚ ይብል፣ ቀይሕ ክዳን ከደንዎ፣ ኣኽሊል እሾኽ ተኒጎም እውን ኣብ ርእሱ ደፍኡሉ እሞ ይብለና። ኦ ንጉስ ኣይሁድ ከመይ ኢኻ እናበሉ ኢድ ክነስእሉ ጀመሩ። ርእሱ ድማ ብዘንጊ ወቕዕዎ። ጡፍ ከኣ በልሉ፣ ተንበርኪኾም እውን ሰገድሉ። ምስ ኣላገጽሉ ድማ እቲ ቀይሕ ክዳን ቀንጢጦም ክዳኑ ከደንዎ፣ ክሰቕልዎ እውን ኣውጽዎ ይብል። ኣኽሊል እሾኽ ተኒጎም እውን ኣብ ርእሱ ደፍእሉ ይብል። ሕጂ ንጉስ ኣይሁድ እዩ ኢሎም ስለ ዝሓሰቡ የላግጽሉ እዮም ዘለዉ። ኣኽሊል እሾኽ ማለት ብእሾኽ ዝተሰርሐ ኣኽሊል ሰሪሖም ኣብ ርእሱ ገይሮምሉ ይብል። ሕጂ እዚ ኣኽሊል እሾኽ ንፎርማ ጥራይ ኣይኮነን ኣብ ርእሱ ገይሮምሉ፣ ብዘንጊ ገይሮም ድማ ርእሱ ይወቕዕዎ ነበሩ ዝብል ዘሎ እንታይ መሲልኩም? እቲ እሾኽሲ ናብ ውሽጡ ንክኣቱ እዩ። ዘንጊ ማለት ብሓፂን ገይሮም ርእሱ ይሃርምዎ ነበሩ ይብል። ብምልኡ እቲ እሾኽ ዝሓለፈ እዋን ፓስተር ኤናስ ክዛረብ ከሎ ሰሚዕኹም ኢኹም። እቲ ናይ እሾኽ ብልሒ ካብ 5 ኢንች ክሳብ 7 ኢንች እዩ ቁመቱ። ስለዚ ካብ 5 ክሳብ 7 ኢንች ናብ ርእሱ እዩ ኣትዩ። እቲ ደም ድማ ካብ ርእሱ ክውሕዝ ጀሚሩ ማለት እዩ። ብሓፂን ገይሮም ኣብ ርእሱ ይሃርምዎ ነበሩ ይብል። ብዘንጊ ገይሮም ይሃርምዎ ነበሩ ይብለና ማርቆስ ክጽሕፍ ከሎ። ባራዩ ክርስቶስ ሲ ክንጸግ እዩ ጀሚሩ ኢልና። እቲ ደም ካብ ሸውዓተ ቦታ እዩ ተነጺጉ ኢልና። ሕጂ ካብ ጌተሰማኔ ጀሚሩ ዘንጠብጠበ ከም ረሃጽ ደሙ ካብ ገጹ እናፈሰሰ፣ ካብ ርእሱ እናፈሰሰ እዩ። ሕጂ ድማ እንታይ ዝኸውን ዘሎ መሲልኩም? ዝኸይድ ዘሎ ካብ ቦታ ናብ ቦታ፣ ካብ ሰፈር ናብ ሰፈር ዝኸይድ፣ ዘመላልስዎ ዘለዉ። ሕጂ ኣብ ጌተሰማኔ ደም ክፈስስ ጀሚሩ። ናብ ጌተሰማኔ መጺኦም ወሲዶሞ እዮም። ኣብ ጌተሰማኔ መጺኦም ምስ ወሰድዎ ደሙ እናንጠብጠበ እዩ ዝኸይድ ነይሩ። ደሙ እናንጠብጠበ እዩ ዝኸይድ ነይሩ። ካብ ገጹ ክሃርምዎ ከለዉ ደም እናንጠብጠበ እዩ ዝኸይድ ነይሩ። ኣኽሊል እሾኽ ተኒጎም ብዘንጊ ክሃርምዎ ከለዉ ድማ ደም እናንጠብጠበ እዩ ዝኸይድ ነይሩ። ስለዚ እቲ ደም ሸውዓተ ግዜ ወይ ከዓ ኣብ ሸውዓተ ቦታ፣ ሸውዓተ ሻዕ እንታይ ክኸውን ኣለዎ? ክንጸግ ኣለዎ። ልክዕ ከምቲ ናይ ብሉይ ኪዳን ገንሸል ዝሕረድ በግዕ ደሙ ሸውዓተ ሻዕ ዝተነጽገ ምልኣት ምእንታን ክረክብ ማለት እዩ። ድሕነትና ምሉእ ክኸውን፣ ምቕዳስና ምሉእ ክኸውን፣ ኣብ ቅድሚ ኣምላኽ ዘለና ተቐባልነት ምሉእ ምእንታን ክኸውን፣ መከራና፣ ጭንቀትና፣ በደልና፣ ሓጢኣትና፣ ምትሕልላፍና፣ እርግማንና ኩሉ የሱስ ክርስቶስ ኣብ ርእሱ እንታይ ገይርዎ? ጽዒንዎ። መጽሓፍ ቅዱስ ክዛረብ ከሎ እቲ ቀዳማይ መርገም ኣብ ዘፍጥረት ንኣዳም ዝተረግሞ ወይ ከዓ ብኻልእ ኣዘራርባ ንሰብ ዝተረግሞ መርገም እንታይ እዩ? ኣዳም ምስ ወደቐ ምድሪ ድማ እሾኹን ተኾርባን ተብቁለልካ ዝብል እዩ። እሾኹን ተኾርባን ተብቁለልካ ማለት ሲ ኣብ ዘመን ህይወትካ ኩሉስ ስትራግል ክበዝሕ ኢልዎ። በቃ ኣብ ዘመን ህይወትካ ኩሉ ዝወግእ እሾኽ እንታይ እዩ ስርሑ? በቃ እሾኽ እኮ ስርሑ እንታይ? ምውጋእ እዩ። ካልእ ጥቕሚ ኣለዎ ድዩ እሾኽ? የብሉን። ዳንዴር ካልእ ጥቕሚ ኣለዎ ድዩ? የብሉን። እንታይ እዩ ስርሑ? ምውጋእ እዩ። ስለዚ ናይ መርገም ውፅኢት እዩ ድማ። ኣብ ገነት ኤደን እሾኽን ዳንዴርን ኣይነበረን። ፍሩት ጥራይ እዩ ነይሩ። ቬጀቴብል ጥራይ እዩ ነይሩ። ደስ ዘብል ነገር ጥራይ እዩ ነይሩ። ገርመኩም፣ ኣብ ብዘላ ገነት ኤደን ሲ እሾኽን ዳንዴርን ኣይነበረን። ንመጀመርታ ግዜ እሾኽን ዳንዴርን ዝመፀ ናይ መርገም ውፅኢት እዩ። ኣዳም ምስ ወደቐ እዩ። ካብኡ ጀሚሩ እዩ በቃ ኣብ ምድርስ ንሰብ ተጻባኢ በዚሕዎ። ተጻባኢ ዝወግኦ ኣብ ህይወቱ፣ ኣብ ናብርኡ፣ ኣብ ሓዳሩ፣ ኣብ ደቁ፣ ኣብ ቤተሰቡ፣ ኣብ ናብርኡሲ ዝወግእ ነገራት በዚሕዎ ንሰብ። እዚ ኩሉ ንሪኦ ዘለና እሾኽን ዳንዴርን ኣብ ዓለም ውግእ፣ ወረ ውግእ፣ ጭንቀት፣ ናይ ኢኮኖሚ ክራይሲስ፣ ሕማም፣ ዝተፈላለየ ነገር፣ ዘፍርሕ ነገር፣ ኩሉ እዚ እሾኽን ዳንዴርን። እዚ እቲ እሾኽን ዳንዴር ናይ መርገም ውጽኢት። የሱስ ክርስቶስ ግን ነዚ እሾኽን ዳንዴርን ኣብ ርእሱ ጽዒንዎ። እንታይ ማለት እዩ? ኣነ ክወስዶ እየ። እቲ ዝወግኣካ፣ እቲ ዘሸግረካ ዘሎ እሾኽን ዳንዴርን ኮይኑ ኣነ ክወስዶ እየ ኢሉ ወሲድልና። ኣሜን ዶ? ተወሲዱ እዩ። የሱስ ክርስቶስ ጎይታ እዩ። ንሰይጣን ከማን እንታይ ኢና ክንብሎ ዘለና መሲልኩም? ሰይጣን ብስም የሱስ ጥራይ ኣይኮነን ዝወጽእ፣ ብስም የሱስ ጥራይ ኣይኮነን ዝሃድም። ብፍልጠት እውን ይሃድም እዩ ሰይጣን። እንታይ ማለት እዩ ብፍልጠት? የሱስ ስሌኻ እንታይ ከም ዝገበሮ ክትነግሮ ከለኻ ናይ ውድቀቱ ቦታ ስለ ዝኾነ ክሰምዓካ ኣይደልን እዩ፣ ስለዚ ይሃድም ማለት። ኣይተረዳእኩም ነገር። ዛንትኡ ትነግሮ፣ ኮፍ ኣቢልኩም ኣጋንንቲ ዘለዎ ሰብ እንዲያውም ትነግሮ ዛንቱ። ኣነ ክነግረካ እየ ዛንታኻ፣ ሕጂ ስማዕ። በቃ። ስኻ ኩርቢ ኢኻ ኔርካ፣ ኣብ ሰማይ እተጽልል ኩርቢ፣ ኣብ ኣእማን ሓዊ ትመላለስ ኔርካ። ከምዝን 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 ተጴዞን ወርቂ፣ ኬዳቄል፣ ክቡር ዓና ክዳንካ ነይሩ። ግን ኣምላኽ ናብ ሲኦል ደርቢካ ብምኽንያት ትዕቢትካ። ስማዕ ታሪክካ ክነግረካ እየ ትብሎ ከለዎም ክሰምዓኩም ኣይደልን፣ ወጽእ ኸይድ። በቃ፣ ኸይድ። ክንደይ ኣጋንንቲ ብኸምዚ ወጺኦም። ንምንታይ? ውድቀቱ ክሰምዕ ኣይደልን እዩ። በቃ ውድቀቱ ባዘር እዩ ዝገብሮ። በቃ የጨንቆ። ሕጂ ዘይኮነ ኮይኑ ክግለጽ ስለ ዝደሊ ታሪክ ክትነግሮ ብፍልጠት ኢየሱስ ጎይታ እዩ። ሕጂ ናብ መስቀል ኣምጽዎ ንዲያብሎስ። ሃሌሉያ! ነቲ ተጻራሪ ናብ መስቀል ኣምጻዮ። መስቀል ዝተሳዕረሉ ቦታ እዩ። መስቀል ዝተረግጸሉ ቦታ እዩ። መስቀል ናይ ውድቀቱ ቦታ እዩ። ሃሌሉያ! ኣብ መስቀል ከተምጽኦ ከለኻ ይሃድም። ሒዝካ ኮለል ኣይበል። ስቕ ኢሉ ኣይውሰድካ ንዓኻ። ናብዚ ዶ፣ ከምዚ ዶ ገለ ኢሉ ንዓና ኢልካ ሒዝካ ናብ መስቀል ኣምጻዮ። ተኸተለኒ እሞ ናብ መስቀል ክወስደካ እየ በልዎ። ኣብ መስቀል ንስኻትኩም ምስ በጻሕኹም ንሱ ክሃድም። እምበርከ መስቀል ናይ ውድቀቱ ቦታ እዩ። ስለዚ የሱስ ክርስቶስ እሾኽና መርገምና ኩሉ እንታይ ገይርዎ እዩ? ወሲድዎ እዩ። ሕጂ ሰይጣን ክእምነካ የብሉን። እዚ ንዓኻ ዝግባእ እዩ። ስኻ ጥራይ ክትጸሮ ዝግብኣካ እዩ። ናትካ ሽግር እንዲ በቃ ክሳዕ መወዳእታ መቸም እዚኣ ሽግር እዚኣ ስኻ ክትስከማ ኢሉ ክእምነካ የብሉ። ኖ፣ ኖ፣ ኖ። ሽግረይ እሞ የሱስ ወሲድዎ እዩ። ኣሜን። ነገር ፍልጠት፣ ናይ ፍልጠት ጉዳይ። ድሕሪ ፍልጠት ድማ ናይ ምእማን ጉዳይ፣ ኣብቲ ቃል ደው ናይ ምባል። ስለዚ ስለይ መርገመይ ኢየሱስ ክርስቶስ እንታይ ገይርዎ እዩ? ወሲድዎ እዩ። ኢየሱስ ጎይታ እዩ። በቃ ነዚ ክሰምዕ ዝደሊ ኣጋንንቲ መቸም የለን። ኣጋንንቲ ሓደ ክሰምዕዎ ዘይደልዩ ትምህርቲ ብዛዕባ ናይ የሱስ ክርስቶስ ናይ ደሙ ሓይሊ እዩ። ኣሜን ዶ? ብዛዕባ ናይ ክርስቶስ የሱስ ናይ ደሙ ሓይሊ፣ ሕልቅነትን ስልጣናትን ናይ ጸልማት ገዛእቲ ዓለም መናፍስቲ እከይ ክሰምዕዎ ኣይደልዩን እዮም። ንምንታይ? ዝተሳዕርሉ ምስጢር ስለ ዝኾነ እዩ። በቃ ዝተሳዕርሉ ምስጢር፣ ዝተሸነፍሉ ቦታ እዩ። ስለዚ ንገሮ ንሰይጣን፣ ንገር፣ ተቃወሞ። ተቃወሞ ማለት እኮ እዚ ማለት፣ ተቃወሞ ማለት ስም የሱስ ጥራይ ምባል ኣይኮን። ብፍልጠት ኢኻ ትቃወም። ብፍልጠት ኢኻ ትቃወም። ብቃል እግዚኣብሔር ኢኻ ትቃወም። በጽዋር ጽድቂ ኢኻ ትቃወም። ትነግሮ ማለት ቃል ጽሑፍ እዩ ኢልዎ የሱስ። ጽሑፍ እዩ። ቃል ኣምላኽ እዩ ጥቕስ፣ ጽሑፍ እዩ። ስለዚ ቃል ኣምላኽ ስለ ዝነበሮ፣ ፍልጠት ስለ ዝነበሮ እዩ በቲ ቃል ኣምላኽ ተዋጊኡ። ኣይ፣ ንዓይ ዝግብኣኒ ጽዋእ የለን። ሕጂ ንዓይ ዝግብኣኒ እሾኽ የለን። የሱስ ወሲድዎ እዩ። ሓደ ሓደ ግዜ ሃይማኖተኛታት ስለ ንኸውን፣ ሃይማኖት ድማ ብዙሕ ነገር ስለ ዝምህር፣ በቃ ዘይግብኣና ነገር ተሰኪምና ንኸይድ ማለት። ዘየለ ቃል ኣምላኽ ዘየለ። ዘየለ ቃል ኣምላኽ። እምበርከ ካብ ከምኡ ቦታ ኢና መጺና። ፍሑኽ ፍሑኽ እናበልካ ብብርክኻ ገዳም እንተዘይደይብካሲ ጽድቂ ዝቑጸረልካ ኮይኑ ይስምዓካን። ስለዚ እግርኻ ክሳብ ዝምለጥ፣ ብብርኪ ብርክኻ ናበይ ክትድይብ ኣለካ? ምልጥልጥ በል እምበረይ ኣየጽድቐካን እዩ። ደም የሱስ ክርስቶስ እዩ ዘጽድቕ። ኣየ ናይ ሰብ ጽድቂ። ካብኣ ምስ ወረድካ ከኣ እኮ ጋኒን ኢኻ ትኾን። ከምኣ ስለ ዝገበርካስ ኣይ ሰማይ ክትኣቱ። ንሰብ ኣብ ቅድሚ ኣምላኽ ተቐባሊ ዝገብሮ ናይ ክርስቶስ ደም ጥራይ እዩ። ኣሜን። ከረውረው ገለ ትብል ኣብቲ ኸይድ ከረውረው በል፣ ፍሑኽ በል፣ እሱ ይኮነን ናይ ጽድቂ ዝህበካ። ጽድቂ ዝህበካ ናይ የሱስ ክርስቶስ ደም እዩ። ግን ንሕና ካብ ከምኡ ባክግራውንድ ስለ ዝመጻና፣ ኣብቲ መንፈሳዊ ምስ መጻና ከዓ እኮ ክንምልእ ንደሊ። ኣብቲ ናይ የሱስ ክርስቶስ ነገርሲ፣ ገለ ናትና ነገርሲ ክንምልእ ንደሊ። ኖ፣ ኖ፣ ኖ። ተገብረልካ ፈሊጥካ ተዛረብ ጥራይ። ነቲ ተገብረልካ ኸዓ እመኖ። ሃሌሉያ። ኣመንኩ፣ ስለዚ ድማ ተዛረብኩ። ዝኣመነ ኸዓ እንታይ ይገብር እዩ? ዛረብ። በቃ እርግማነይ ተወሲዱ እዩ በል። እሾኾይ ተወሲዱ እዩ። በቃ ኣይቅበለካን እየ በሎ። የሱስ ክርስቶስ ጎይታ። ተቃወሞ፣ ተጻረሮ ማለት ንዚ እዩ። ሰይጣን ስርሑ ስለ ዝኾነ መመጺኡ መቸም ክኹሕኩሓካ እዩ። መመጺኡ ሱቕ ኣይብልኒ። ግን ንስኻ ኸዓ በብዝመጾ ቁጽሪ፣ በብዝመጾ ትግጭቦ። የሱስ ጎይታ። ኣሜን። እሱ እዩ ተስፋ ክቆርጽ ዘለዎ እምበር፣ ንስኻ ኣይኮንካን ተስፋ ትቆርጽ ዘለካ። ናይ ምንታይ ተስፋ ምቑራጽ? ንሱ እዩ ተስፋ ክቆርጽ ዘለዎ። ታሪኹ ንገርዎ፣ በቃ ኣብ መስቀል ተሳዒርካ ኢኻ በሎ። የሱስ እሾኾይ ወሲድዎ እዩ። ስለዚ መጽሓፍ ቅዱስ ክዛረብ ከሎ እንታይ እዩ ዝብል? ኣኽሊል እሾኽ ተተኒጉ ድማ ናብቶም ህዝቢ ወፀ እዩ ዝብል። እንታይ ማለት እዩ? ናብቶም ህዝቢ ወፀ። እቶም ወታደራት ሲ ኣኽሊል እሾኽ ገይሮም ካብቲ ኮርት ናብቲ ዝጽበ ዘሎ ህዝቢ እዮም ኣውፂኦሞ። ክወፅእ ከሎ ልክዕ ናብቶም ቅድሚ እቲ ህዝቢ ኣኽሊል እሾኽ ገይሩ እዩ ወፂኡ። እንታይ እዩ ዝብል ዘሎ መሲልኩም? መርገምኩም ወሲደየ እዩ ዝብል ዘሎ። ወሲድዎ። ሓይሊ መርገም ኩሉ ጎይታ የሱስ ክርስቶስ ኣብ መስቀል እንታይ ገይርዎ እዩ? ወሲድዎ እዩ። ምንም ናይ መርገም ሓይሊ ሕጂ ኣብ ህይወትካ ስልጣን ክህልዎ ኣይግባእን እዩ። ምስ ፈለጥካ፣ ምስ ኣመንካ፣ ብደም የሱስ ክርስቶስ ምስ ሰበርካዮ ኣባኻ ስልጣን የብሉ። ኣሜን። ምንም፣ ምንም፣ ምንም ስልጣን የብሉን። ንምንታይ መሲልኩም? ካብ ናይ መርገም ሓይሊ ናይ የሱስ ክርስቶስ ደም ይበልጽ። ኣሜን። መርገም ማለት እኮ ክፉኣት ሰባት ዝተዛረብዎ፣ ባዕልኻ ዝተዛረብካዮ፣ ካብ ዘረ ዘርኢ ዝመጸ፣ ካብ ኣዳም ዝመጸ ማለት እዩ። ደም የሱስ ክርስቶስ ግን ካብኡ ይበልጽ፣ ይበልጽ። ስለዚ እቲ ሸውዓተ ግዜ ዝተነጽገ ደም የሱስ ክርስቶስ ሲ ንመርገምና ክሰብር እዩ፣ ንሓጢኣትና ከንጽህ እዩ፣ ንኣበሳናን ምትሕልላፍናን ነውርናን ሕፍረትናን ኩሉ ክወስድ እዩ። ራብዓይ፣ ካብ ኢዱ ዝፈሰሰ ደም። ማቴዎስ፣ ወንጌል ማቴዎስ ምዕራፍ 27፣ ምዕራፍ 27 ቁጽሪ 35 ከምዚ ይብል፣ ምስ ሰቐልዎ ኸዓ ዕጭ ኣውዲቖም ክዳውንቱ ተማቐሉ፣ ኣብኡ ተቐሚጦም ድማ ይሕልውዎ ነበሩ። እዚ የሱስ ንጉስ ኣይሁድ እዩ ዝብል ጽሕፈት ኩሉ ኣብ ልዕሊ ርእሱ ኣንበርሉ ይብል። ምስ ሰቐልዎ ግና። ስለዚ ኣሰቓቕላ ጎይታ የሱስ ክርስቶስ። ወንጌል ዮሃንስ ምዕራፍ 20 ከይድና ድማ ቁጽሪ 26 ክንርኢ ኢና። ከምዚ ይብል፣ ድሕሪ ሸሞንተ መዓልቲ ኸዓ እቶም ደቂ መዛሙርቲ ከም ብሓድሽ ኣብ ውሽጢ ነበሩ። ቶማስ እውን ምስኣታቶም ነበረ። ማዕጾ ተሸጊሩ ከሎ ኢየሱስ መጸ፣ ኣብ ማእከሎም ደው ኢሉ እውን ሰላም ንዓኻትኩም ይኹን በሎም። ድሕሪኡ ኸዓ ንቶማስ ኣጻብዕኻ ናብዚ ኣምጽእ፣ ነእዳወይ ርአ፣ ኢድካ ከኣ ናብዚ ኣምጽእ እሞ ናብ ጎነይ ኣእትዎ። ኣማኒ እምበር ዘይኣማኒ ኣይትኹን በሎ ይብል። ስለዚ የሱስ ክርስቶስ ክስቀል ከሎ ኣብ ኢዱ ተሸንኪሩ እዩ ይብለና። ኣብ ክልተ ኣእዳዉ ተሸንኪሩ እዩ። ካብ ኣእዳዉ ደም ፈሲሱ እዩ። ስለዚ ብሓፂን ገይሮም ኣእዳዉ ክወግእዎ ከለዉ ስግኡ በሲዑ ንውሽጢ ኣትዩ ምስቲ ዕንጨይቲ እዩ ዝላገብ። ንውሽጢ ኣትዩ ምስቲ ዕንጨይቲ ምስ ተላገበ ድማ ነቲ መስቀል ደው ከብልዎ ከለዉ ኣብ መስቀል ድማ ክስቀል ከሎ ከይንቀሳቐስ ማለት እዩ። እቲ ዕንጨይትስ ክሕዞ ምእንታን ክኽእል። ተዘይኮይኑ ብቐሊል ነገር እንድሕር ተሰቒሉ ኣብ መስቀል ምስ ሰቐልዎ እንታይ ክኸውን እዩ ማለት እዩ? ክወድቕ። ስለዚ ክሳብ 12 ኢንች ዓብዪ መስማር እዩ ናብ ውሽጢ ኣእዳዉ ኣትዩ። ካብ ኣእዳዉ ድማ ደም ክፈስስ ጀሚሩ። ራብዓይ ናይ ደም ምፍሳስ ቦታ። ድሕሪ ትንሳኤ እኳ ናብቶም ሃዋርያት ምስ መጸ ንቶማስ እንታይ ኢልዎ? ቶማስ ኣእዳወይ ርአ ኢሉ። ናይ ሽንካር ምልክት ነይርዎ። ኢድካ ናብ ጎነይ ይእትዎ ኢልዎ። ናይ ዝተወግኦ ምልክት ነይርዎ። ኣማኒ እምበር ዘይኣማኒ ኣይትኹን። ንሕና ኸዓ ክንኣምን ኣለና። ስሌና ከም ዝተወግአ፣ ስሌና ከም ዝተሸንከረ፣ ስሌና ናይ የሱስ ክርስቶስ ደም ከም ዝፈሰሰ ክንኣምን ኣለና። ንዓና እውን እዩ ከምኡ እቲ መልእኽቲ። ኣመንቲ እምበር ዘይኣመንቲ ትኾኑ። ስቕ ኢሉ ፊክሽን ኣይኮነን። ከምዚ ተረት ተረት ጽጽዋይ ሓደ የሱስ ዝበሃል ነይሩ፣ መስቀል ተሰቒሉ ገለ ኢልና ታሪኽ ከም ጽጽዋይ ከም ዛንታ ኣይኮናን ክንፈልጦ ዘለና። እቲ ተገብረ ዘበለ ብቐጥታ ምስ ህይወት ክምትሓሓዝ ኣለዎ። እቲ ዝተገብረ ዘበለ ብቐጥታ ምስ ህይወተይ ምትሓሓዝ ኣለዎ። ስለይ ክብል እዩ ኣእዳዉ ተሸንኪሩ፣ ካብ ኣእዳዉ ድማ ደም ፈሲሱ። እ? እዚ መጽሓፍ ቅዱስ ክዛረብ ከሎ እንታይ ኢልዎም ጎይታ የሱስ ክርስቶስ እንቶም ደቀ መዛሙርቲ? ኣእዳውኩም ኣብ ሕሙማት ከተንብሩ ኢኹም፣ እቶም ሕሙማት ድማ ክሓዊ እዮም። ንምንታይ? የሱስ ክርስቶስ ካብ ኣእዳዉ ደም ፈሲሱ እዩ፣ እቲ ደም ድማ ይሰርሕ እዩ። ዝዓይ እዩ። እ? ዝዓይ እዩ። ስለዚ ኢልዎም፣ ስልጣን እዚ ሂብዎም፣ ኣእዳውኩም ኣብ ሕሙማት ከተንብሩ ኢኹም፣ እቶም ሕሙማት ድማ እንታይ ክኾኑ እዮም? ክሓዊ እዮም። ንምንታይ? ጎይታ የሱስ ክርስቶስ ካብ ኣእዳዉ ዝፈሰሰ፣ ካብ ኣጻብዑ ዝፈሰሰ ፈውሲ ዘተሓላልፍ ደም ፈሲሱ እዩ። በቃ። ስለዚ ደም የሱስ ክርስቶስ ክፈስስ ከሎ ስለ ሓጢኣትና ጥራይ ኣይኮነን። ማለት ሲ ካብ ሲኦል ኣውፂኡስ ንመንግስተ ሰማይ ከእትወና ጥራይ ኣይኮነን። ናይ የሱስ ክርስቶስ ደም ፈሲሱ። ናይ የሱስ ክርስቶስ ደም ዝፈሰሰ ሲ ንዕኡ ምስ ፈለጥናዮ ብደም እቲ ገንሸል ምስ ተሓጸብና ሲ ኣብ ምድሪ ድማ ዕዉት ህይወት ምእንታን ክንነብር ንህይወት ዝኸውን ኩሉ ካብ ዝበና እዩ ዝብል። ስለዚ ንሓጢኣት ጥራይ ኣይኮነን። ንሓጢኣትካ ጥራይ ኢልካ ኣይትእመን። ንሓጢኣተይ ጥራይ፣ ንምድሓን ጥራይ፣ እዚኣ ንዓ ክንቅበላ ብዙሕ ኣይትጽግመናን እያ ብዙሕ ግዜ። ንፈውስኻ እውን ፈሲሱ እዩ። ንሰላምካ እውን ፈሲሱ እዩ። ንሰላምካ ፈሲሱ እዩ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወዲቑ። ስለዚ ኣነ ዋይ እየ ተካል ለይቲ ዝሓድር። ዋይ ተወቂዕለይ እኮ ሰላም ምእንታን ክንረክብ። ስለዚ ንሰላምና እውን ፈሲሱ እዩ። ንዕረፍትና እውን ፈሲሱ እዩ። ንሓጎስና እውን ፈሲሱ እዩ። ስለዚ ክሌም ግበር፣ ኣውጆ ኣብ ህይወትካ። ነገራት ክመፁ ከለዉ ደም የሱስ ክርስቶስ ኣብ ህይወትካ ዝገበሮ ነገር ተዛረብ። ደሙ ብኸመይ መገዲ ከም ዝንጸግ ኣብ ዝመጽእ ዘሎ ግዜ ክንመሃሮ ኢና። ከመይ እዩ ዝንጸግ ደም የሱስ ክርስቶስ ኣብ ህይወት ኣመንቲ ሲ? ከመይ እዩ ዝንጸግ? ሕጂ ናብ ምንጻግ ደሙ በጺሕኩም ኢኹም ክብል ከሎ ኣብ ዝመጽእ ዘሎ ግዜ ክንርኢ ኢና። ንሕና ሽግርና እኮ ብዙሕ ግዜ እንታይ እዩ? ቃል ኣምላክ ከምቲ ዝግባእ ጌርና ኣብ ህይወትና ስለ ዘይሓዝና እዩ። ከምቲ ዳዊት ዝበሎ ግን፣ ንቃላትካ፣ ቃላት ኣፍካስ ካብ ወርቅን ብሩርን እንታይ ይኸውን? ይበልጽ ዝበሎ ከምኡ ጌርና እንተንሕዞ ህይወትና ኣዝዩ ዕዉት ህይወት ምኾነ ነይሩ። በርኪ ካብ ቃል ኣምላኽ ዝኸብር ነገር የለን። ናይ ኩሉ ናይ ዓወት መሰረት ድማ ቃል ኣምላኽ እዩ። ቃል ኣምላኽ ካልእ ኣይኮን፣ ቃል ኣምላኽ ፈሲስልና እዩ። ካብ እግሩ ዝፈሰሰ ደም። ሓሙሻይ፣ ዮሃንስ 19 ቁጽሪ 23። እቶም ዓቀይቲ ግና ንየሱስ ምስ ሰቐልዎ ክዳውንቱ ኣልዒሎም ኣብ ኣርባዕተ መቐልዎ። ነንሓደ ዓቀይታይ ጊድኡ፣ ነቲ ቀምሽ እውን ከምኡ። እቲ ቀምሽ ግና ካብ ላዕሊ ክሳዕ ታሕቲ ኩልንትንኡ እሉም ነበረ እምበር ስፉይ ኣይነበሮን። ንሕድሕዶም ከኣ ንዝበጽሐ ክበጽሖ ዕጭ ደኣ ነውድቐሉ እምበር ኣይንቕደዶ ተባሃሃሉ። እቲ ክዳውንቱ ንርእሶም ተማቐልዎ፣ ንቐምሸይ ዕጭ ተውድቑሉ ዝብል ጽሑፍ ምእንቲ ክፍጸም እዮም እቶም ዓቀይቲ እዚ ዝገበሩ ይብል። ስለዚ እቲ ዝሰቐልዎ ዝብል ቃል ነስተውዕለሉ። ስለዚ ክስቀል ከሎ የሱስ ክርስቶስ ኣእዳውን ኣእጋሩን እንታይ ኮይኑ? ተሸንኪሩ እዩ። ኣብ መስቀል እንታይ ኮይኑ? ተሰቒሉ። እና ካብ እግሩ ደም ይፈስስ ነይሩ። ካብ ርእሱ ደም ይፈስስ ነይሩ ኢልና። ካብ ኢዱ ደም ይፈስስ ነይሩ። ካብ ገጹ ደም ይፈስስ ነይሩ። ካብ እግሩ ድማ ደም ይፈስስ ነይሩ። ስለዚ ክትሪኦ ከለኻሲ ደም ዘይፈሶ ቦታ ኣይነበሮን። ከም ውሕጅ እቲ ደም እናንጠብጠበ ዝኸይድ ነይሩ። ስሌና ክብል እዩ። ኣሜን። ስሌና ክብል እዩ። ኣብ ዝኸድናዮ ሰፈር ዓወት ምእንታን ክህሉ። መጽሓፍ ቅዱስ ከምዚ ይብል፣ እግዚኣብሔር ድማ ንዳዊት ኣብ ዝኸዶ ዘበለ ድል ሃቦ ይብል። ዋው፣ ዋው፣ ዋው። ኣበይ? ኣብ ዝኸዶ ዘበለ ድል ሃቦ። ስለዚ ምኽያድ እንታይ እዩ ዘመልክት? እግሪ እዩ ዘመልክት። እግሪ። ክትከይድ ተኾንካ ክትንቀሳቐስ ኣለካ፣ ኣይኮነን? ክትንቀሳቐስ ኣለካ። ስለዚ ዳዊት ኣብ ዝኸዶ ዘበለ እንታይ ሃቦ? ድል ሃቦ፣ ዓወት ሃቦ ማለት እዩ። ስለዚ ኣብ ናይ የሱስ ክርስቶስ ደም ድማ ዓወት ኣሎ። ክብሪ ንኣምላኽ። ደቂ እስራኤል ድማ እግዚኣብሔር ከምዚ ኢልዎም፣ ከብዲ እግርኹም ዝረገጸታ ምድሪ ንዓኻትኩም ክህበኩም እየ ኢልዎም። ኣብ ሓድሽ ኪዳን ድማ ጎይታ የሱስ ክርስቶስ ከምዚ ኢልና። ዋው! እንሆ ተመንን ዕንቅርቢትን ኩሉ ሓይሊ ጸላኢ ክትረግጹ ስልጣን ሂበኩም ኣለኹ፣ ዝጎድኣኩም ድማ የለን። ስሌኻ እዩ ተባሂሉ። ንፍሉያት ወንጌላውያን፣ ንፍሉያት ፓስተራት ኣይኮነን ተባሂሉ። ስሌኺ እዩ ተባሂሉ። ስሌኻ እዩ ተባሂሉ። ሃሌሉያ! ስለቶም ደም የሱስ ክርስቶስ ዝፈሰሰሎም ሰባት እዩ ተባሂሉ። ተመን ዕንቅርቢትን ኩሉ ሓይሊ ጸላኢ ክትረግጽዎ ኢሉ። ክትረግጽዎ፣ ሃሌሉያ! ብእግሪ እዩ ዝርገጽ። ኣሜን። እንታይ ትገብሮ? ክትረግጽዎ ስልጣን፣ ኣውቶሪቲ ሂበኩም ኣለኹ፣ ዝጎድኣኩም ድማ የለን። ስለዚ ሰይጣን ኤግዛጀሬት እናገበርካ ኣይትንበር። ኤግዛጀሬት ክግበር ዘለዎ እግዚኣብሔር ጥራይ እዩ። እግዚኣብሔር ጥራይ እዩ። እግዚኣብሔር ጥራይ ክኸብር ዘለዎ። ኢየሱስ ክርስቶስ ጎይታ እዩ። መንዳ ሰይጣን ኣድራሽኡ ኣበይ ተልካ? ኣብ ትሕቲ እግርኻ እዩ። ሃሌሉያ። መርገጽ እግርኻ ክሳብ ዝኾኑ ኣብ የማነይ ተቐመጥ ኢልዎ። እንታይ ክሳብ ዝኾኑ? ክትረግጾም ኢሉ የሱስ ክርስቶስ ጎይታ። ክትረግጾም። ረግጾም። ተመንን ዕንቅርቢትን እንታይ ማለት? እንታይ ማለት? ተመንን ዕንቅርቢትን ማለት ሲ እንታይ ማለት? ተመን ብምንታይ እዩ ዝነክስ? ብኣፉ እዩ ዝነክስ፣ ኣይኮን? ተመን ብኣፉ ይነክስ። ዕንቅርቢት ከ? ብጭራ። ካብ መጀመርትኡ ክሳብ መወዳእትኡ ናይ ጸላኢ ሓይሊ ክትረግጽዎ እዩ ዝብለና። ካብ መጀመርትኡ ክሳብ መወዳእትኡ፣ ካብ መልሓሱ ክሳብ ጭርኡ ክትረግጾ። ሃሌሉያ! ስልጣን ሂበኩም ኣለኹ፣ ዝጎድኣኩም ድማ የለን፣ የለን፣ የለን። ንምንታይ? እግዚኣብሔር ኣቦ ኣብ ጌተሰማኔ፣ ኣብቲ ናይ ኣታኽልቲ ቦታ፣ ናይ ወይኒ ዝርገጸሉ ስፍራ፣ ንየሱስ ክርስቶስ ከም ዝሓምተሎ፣ ከም ዝጨፍለቖ፣ ደሙ ከም ዘፍሰሰ፣ ሕጂ ድማ ዝርገጽ፣ ዝሕምተል፣ ዝጭፍለቕ ጎይታ የሱስ ክርስቶስ ዘይኮነሲ፣ በቲ ተዋሃበካ ናይ ውክልና ስልጣን ኣጋንንቲ እዮም ዝርገጹ። ንሶም ምእንታን ክርገጹ እዩ የሱስ ክርስቶስ ተሓምቲሉ። ንሶም ምእንታን ክጭፍለቑ፣ ገበልን ሽደን ኣንበሳን ክትረግጽ ይብል። በቃ እንታይ ትገብር? ብምንታይ ዝርገጽ? ብእግሪ። ደሙ ኣፍሲሱ እዩ ብእግሩ። መርገጽ እግርኻ ክሳብ ዝኾኑ ኣብ ዝፋነይ ተቐመጥ ኢሉ። በቃ ጸላእትኻ ኩሎም መርገጽ እግርኻ። ጸላእትና እንታይ እዮም? ኩላቶም ሕማም፣ ድኽነት፣ ሽግር፣ ጉስቁልና፣ ጭንቀት፣ ሰላም ዘይምርካብ፣ ሓጎስ ዘይምርካብ፣ ገለ እዚኦም ኩሎም እዮም ጸላእትና። እዚኦም ኩሎም ክሳብ ትረግጾም፣ ኢየሱስ ጎይታ። ኣሜን። ክሳብ ትረግጾም ከኣ ሱቅ ክትብል የብልካን። ሰናይ ገድሊ እምነት ክትጋደል ኣለካ። በቃ ፋይት ግበር እዩ። ሰናይ ገድሊ እምነት፣ ናይ እምነት ውግእ፣ ኢየሱስ ጎይታ እዩ። መርገጽ እግርኻ ክሳብ ዝኾኑ፣ ንምንታይ? ተሰሪሕልካ፣ ኢየሱስ ጎይታ። ደሙ ካብ እግሩ ዝፈሰሰ ኣጋንንቲ ክርገጹሉ እዩ። ኣሜን ዶ? ክርገጹሉ፣ በቃ ክርገጹሉ፣ ክርገጹሉ እዩ። ምንም ሓይሊ ጸልማት ኣብ ልዕሌኻ፣ ሓይሊ ኣጋንንቲ ስልጣን የብሉን፣ የብሉን። ስለዚ ኣይተተዓባብዮ። ከምዚ ስለ ዝኾነ እኮ፣ ከምዚ ስለ ዝኾነ እኮ፣ ጋኒን ስለ ምንም፣ ምንም፣ ዋላ ብዓዶም ዘይመጹ ክርገጹ እዮም። ኣሜን። እንታይ ክኾኑ እዮም? ክርገጹ እዮም። ኣብ ዝኣተናዮ ከተማን ቦታን ክርገጹ እዮም። ሼፓታ ያባ። ኣሜን ዶ? ክርገጹ፣ በቃ ክርገጹ እዮም። ያ፣ በቃ ክርገጹ እዮም። ከምኡ እዮም ኢሎሞም እኮ። እቶም ሃዋርያት ክኸዱ ከለዉ ኣብ ዝኸድዎ ቦታ ኢሎም ምስ ረኣይዎም፣ እዞም ንብዘላ ዓለም ዝገማጠሉ ሰባት ናብ ከተማና ከኣ መጺኦም። የስ፣ ሃሌሉያ። ንብዘላ ዓለም ዝገማጠሉ ሰባት ኢሎሞም ናብ ከተማና መጺኦም። እቶም ስፕሪት እዩ ኣብኦም ኮይኑ ዝዛረብ ነይሩ። በቃ ዓለም ኩሉ ዝገማጠሉ ሰባት ናብ ከተማና መጺኦም። ወይልና፣ ወይልና፣ ወይልና ዝብል ዲያብሎስ ኢየሱስ ክርስቶስ ጎይታ እዩ። ንምንታይ? ከም ሰራዊት ምስ ሳንድቕ ዕላምኡ ክትግስግስ ክትጅምር ከለኻ ማለት። ያ፣ ያ። ተዋህበካ ስልጣን ፍለጥ። ተዋህበኪ ስልጣን። ኢየሱስ ክርስቶስ ደሙ ዘፍሰሰ ካብ እግሩ ክንረግጽ፣ ንሕና ክንረግጽ፣ ዲያብሎስ ክርገጽ፣ ድኽነት ክርገጽ፣ ጭንቀት ክርገጽ፣ ሃሌሉያ፣ ሕማም ክርገጽ፣ መርገም ክርገጽ፣ ዝረገጽካዮ ቦታ ክትወርስ፣ ኣብ ዝኸድካዮ ዓወት ክኸውን። በቃ ዝረገጽካዮ ዘበለ ኩሉ፣ ዝረገጽካዮ ዝሓለፍካዮ። ስለዚ ከምኡ ኢልና እግዚኣብሔር ሰብ ኣይኮነን፣ ኣነ ክሓልፍ ከለኹ ጸላእተይ ኣብ ዙርያ ይውደቑ ኢሉ። ክብደት ክህልዎ ናትና ነገር ኢየሱስ ካብ እግሩ ደም ኣንጠብጢቡ ይብል። ኢየሱስ ጎይታ እዩ። ሻድሻይ፣ ካብ ጎኑ ዝፈሰሰ ደም። ዮሃንስ 19 ቁጽሪ 34። ዮሃንስ 19:34። ሓደ ካብቶም ዓቀይቲ ግና ጎድኑ ብኹናት ወግኦ፣ ብእብኡ ኸኣ ደምን ማይን ወጸ። እቲ ዝረኣየ ከኣ መስከረ ይብል። ስለዚ ኣብ ሕቡእ ቦታ ኣይተገብረን። እቲ ዝረኣየ ከኣ ከምዚ ክኸውን ከሎ ዝረኣዮ መስከረ። ምስክሩ እውን ሓቂ እዩ። ንሱ ኸኣ ንስኻትኩም ምእንቲ ክትኣምኑ ሓቂ ከም እተዛረበ ይፈልጥ ኣሎ ኢሉ። ካብ ጎኑ ይብል። ካብ ጎኑ፣ እቶም ወታደራት ጎኑ ኩናት ገይሩ ምስ ወግኦስ እንታይ ፈሲሱ ይብል? ደምን ማይን። ደሙ ኩሉ ተወዲኡስ ማይ ከፈሰስ ጀሚሩ። ፈሲሱ እዩ ኩሉ፣ ካብ ሸውዓተ ቦታ ተነጺጉ። ደሙ ኩሉ ተወዲኡስ ማይ ከፈሰስ ጀሚሩ። ስሌና እዩ ተወጊኡ። ካብ ጎኑ ይብለና። ተወጊኡ። ደም ኣፍሲሱ ይብለና። እዚ ኩሉ ዝገበሮ ጎይታ የሱስ ክርስቶስ ሲ፣ ንሕና ውሉዱ ክንከውን ክሓቕፈና ኢሉ። ደርሆ ንጨጫዊታ ክትሓቕፎም ከም እትደሊ፣ ኦ የሩሳሌም ኢሉ የሱስ ክርስቶስ ብዛዕባ የሩሳሌም ተዛሪቡ ኣይኮነን? ክንደሻዕ ክሓቕፈኪ ዘይደለኹ ኢሉ። ንስኻትኩም ኢልና ናይ እግዚኣብሔር ርሑቓት ዝነበርኩም እንታይ ኢና ነርና? ብሓጢኣትኩምን ኣበሳኹምን ርሑቓት ዝነበርኩም፣ ንዓኻትኩም ርሑቓት ዝነበርኩም ግና ብደሙ ኣቕረበኩም ኢሉ። ሕቑፍ ኣቢልና በቃ። ካብ ጎኑ ደም ምስ ፈሰሰ ሓቒፍና። ኣቕሪብና። ደቕረበና እኮ ሕጂ ከም ውልድ ዘቕረበና እንታይ ተልና? ደሙ ፈሲሱ እዩ ካብ ጎኑ። ርሑቓት ኢና ነርና፣ ብሓጢኣትናን ኣበሳናንሲ ኣህዛብ ስለ ዝኾንና ርሑቓት ኢና ነርና። ንዓኻትኩም ርሑቓት ዝነበርኩም ኢልና። ቀደም ርሑቓት ዝነበርናስ፣ ሕጂ ግና ብደም የሱስ ክርስቶስ ቀሪብኩም። ነቲ ኣብ መንጎና ዝነበረ ከልካሊ ቅጽሪ ዘፍረሰ ሰላምና እዩ ኢልዎ። ከልኪልና ዝነበረ ቅጽርስ እንታይ ገይሩ? ኣፍሪሱስ ሓቒፉና። ኣቕሪቡናስ እንታይ ኢልና? ውልድ ኢልና። ነቶም እተቐበልዎ ብስሙ ንዝኣመኑ ድማ ውልድ ኣምላክ ክኾኑ መሰል። ውልድነት እኮ ስልጣን እዩ። ውልድነት ስልጣን እዩ እኮ። ስልጣን እዩ። በርከ ኩሉ ውልድ ክኸውን ኣይክእልን እዩ። ውልድነት ስልጣን እዩ። ስለዚ ነቶም እተቐበልዎ ዘበሉ ብስሙ ንዝኣመኑ ግና ወለድ ኣምላክ ክኾኑ መሰል ሃቦም። ስለዚ ውልድ እንድሕር ኮንካ ውርሻ ምልከተካ እዩ። ውልድ ተዘይኮንካ ድማ ውርሻ ኣይምልከተካን። ሕጂ ናይ ክርስቶስ ዝገበሮ ዘበለ ኣብ መስቀል ኩሉ ተኻፈልቲ ወረስቲ ክንከውን ዝገበረና ውልድ ስለ ዝገበረና እዩ። ተዘይኮይኑ ኣይምተመልከተናን ማለት ንዓናስ ኣይምበጽሓናን ነይሩ። ጓኖት ምኾንና ነይርና። ሕጂ ግን ጓኖት ኣይኮንናን። ኣብ ኣምላኽ ዘለኪ ቦታ ኣምላኽ ንዓኺ ርሑቕ ኣይኮነን። በቃ እዚ ፍለጥ። ኣምላኽሲ ንዓኺስ ርሑቕ ኣይኮነን። ኣብ ኣምላኽ ዘለና ቦታሲ ክንፈልጦ ክንክእል ኣለና። ኣብ ኣምላኽ ዘለና ቦታ ኣቦ ንውልዱ ከም ዝሓቕፎ፣ ኣቦ ንውልዱ ከም ዘቕርቦ ከምኡ ድማ እዩ። ኣደ ንውልዳ ከም ተቕርቦ ልክዕ ከምኡ እዩ ኣብ ኣምላኽ። ስለዚ ኣምላኽሲ ከምዚ ኣይተርሕቕዎ፣ ኣይተርሕቕዎ። ኣነ ደኣ መቸም ንዓይ ዝፈልጠኒ ዶ ይኸውን ገለ። ሰይጣን እዩ ከምኡ ዝብለካ ዘሎ። ቃሉ ይበለካ። ኣየንበብኩምን እያ፣ ኣየንበብኩምን፣ ኣየንበብኩምን። 20 ዓመት ጌርካ ኣብ ቤት ኣምላኽ ከምኡ እንድሕር ትብል ኮንካ እዛረበካ ኣሎ ኣጅሬ ዲያብሎስ። ያ። ንዓይ ዝፈልጠኒ ዶ ይኸውን? እንታይ ይብለካ ቃል ኣምላኽ? ኣብዚስ እንታይ ተንብብ እዩ እቲ መልሲ? ኣብዚሲ እንታይ ተንብቢ? ውልድ ገይረካ እናበለካስ ፈልጠኒ ዶ ይኸውን? ብስምኪ ጸዋዕኹኺ፣ ንስኺ ናተይ ኢኺ እብልካ ቃል ኣምላኽ። ሕጂ ብጃምላ ኣይኮነን ዝፈልጠና እግዚኣብሔር፣ በብስምና። በብስምና፣ በብስምና እዩ ዝፈልጠና፣ በብስምና። ያ፣ በብስምና። ብስምኪ ፈለጥኩኺ፣ ብስምኪ ጸዋዕኹኺ፣ ንስኺ ናተይ ኢኺ፣ ንስኻ ናተይ ኢኻ። ኣብ ኢደይ ወቂጠኪ ኣለኹ፣ ቅጽርታትኪ ድማ ኩሉ ግዜ ኣብ ቅድሚ ኣዒንተይ እዩ። ዋ፣ ተወቀጠ፣ ብኢድካ ተወቀጠ ነገርሲ፣ ክትርስዖ ትኽእል ዲኻ? ኣይከኣልን እዩ። ስለዚ ከምኡ ኢሉ እግዚኣብሔር፣ ኣደ ንውልዳ ከም ትርሕርሓሎም፣ ኣነ ድማ እንታይ ክገብረልኪ እየ? ክርሕርሓልኪ እየ። ኣደ እኳ ንውልዳ እንተረስዐት፣ ኣነ ግና ኣይርስዓክን እየ። ስለዚ መን ዝበለካ ኢኻ ትኣምን? ዲያብሎስ ዝበለካ ዋላ እግዚኣብሔር ዝበለካ? ንሕና እኮ ካብቲ ቃል ኣምላኽ ዝብለናስ ካልእ ዝብለና ስለ ንኣምን እዩ ጸገም። ቀረባ። ካብ ጎኑ ደም ዝፈሰሰ ከቕርበና ኢሉ እዩ። በቃ ከቕርበና፣ ውሉዱ ክገብረና፣ ክሓቕፎና፣ ናቱ ክገብረና። እ? በቃ ኣቕሪበና። ስለዚ ንስኻትኩም ኢልዎም እቶም ደቂ መዛሙርቱ ባሮት ዘይኮንኩምሲ የዕሩኾ ኢኹም። ዋ፣ ዓርኪ ማለት እኮ ቀረባ ማለት እዩ። ናይ ልቢ ተኻፋሊ ማለት፣ እቲ ቀንዲ ትርጉሙ ማለት፣ እቲ ቀንዲ ትርጉሙ። ንሕና ከም ድላይና ክንገብሮ ንኽእል ኢና፣ ግን እቲ ቀንዲ ትርጉሙ ናይ ልቢ ተኻፋሊ ቀረባ ማለት እዩ። ስለዚ የሱስ እንታይ ኢልዎም? ንስኻትኩም ባሮት ዘይኮንኩም የዕሩኾ ኢኹም ኢልዎም። ንምንታይ ኢልዎም? ባርያ ኢልዎም። ናይ ጎይትኡ ምስጢር ኣይፈልጥን እዩ። ንስኻትኩም ግና ምሳይ ሸር ትገብሩ ኣለኹም ኢልዎም። ስለዚ ባሮት ዘይኮንኩም የዕሩኾ ኢኹም። ኣይተርሕቆ። እግዚኣብሔርሲ ኣይተርሕቆ። እግዚኣብሔር ቀረባ ኢሉ መጽሓፍ ቅዱስ። ሃሌሉያ። እግዚኣብሔር እንታይ እዩ? ቀረባ እዩ። ቀረባ እዩ። ካብ ማንም ንላዕሊ እግዚኣብሔር ይቐርበካ። ሽሙ ክትጽውዕ ደበክ ክብልን ሓደ እዩ። በቃ። ደሙ ክትጽውዕ ደበክ ክብልን ሓደ እዩ። የሱስ ክትብልን ክመጽእን ሓደ እዩ። ኣቐረባኻ ኢየሱስ ክርስቶስ ጎይታ እዩ። ቀረባኺ ኣይተርሕቆ፣ ኣይትታለሉ። ሰይጣን ከይበለጸልና ውዲቱ እንታይ ንገብሮን ኢና? ኣይንስሕቶን ኢና። ናይ መወዳእታ ሻብዓይ፣ ካብ ሕቑኡ ዝፈሰሰ ደም። ሻብዓይ፣ ካብ ሕቑኡ ዝፈሰሰ ደም። ዮሃንስ 19 ቁጽሪ 1። ሽዑ ጲላጦስ ንየሱስ ወሲዱ ገረፎ ይብል። ሽዑ ጲላጦስ ንየሱስ ወሲዱ ገረፎ። ኦኬ፣ ናይ ሮማውያን ናይ ኣገራርፋ ሕጊ እንታይ እዩ እንድሕር ኢልና፣ ክገርፉ ከለዉ ሮማውያን በቲ ዝገርፉሉ መግረፊ ኣእዳውካ ኣብ ጉንዲ ተኣሲርካ፣ ኣእዳውካ ኣብ ጉንዲ ምስ ተኣሰርካ፣ ሕቖኻ ኩሉ ሰውነትካ ኩሉ ኢኻ ትግረፍ። እቲ መግረፊ ሸውዓተ ዘፈርፈር ዘለዎ እዩ። እቲ መግረፊ ናይ ሮማውያን ሸውዓተ ጫፍ ኣለዎ። ንኣብነት ከምዚ ብቆርበት ዝተሰርሐ ዝላዋወ ነገር ኮይኑ ኣብ ማእኸል እቲ ቆርበት ግን ሓፂን ኣለዎ፣ ዓፅሚ ኣለዎ፣ ኣእማን ኣለዎ፣ ዝተፈላለየ በላሕቲ ነገራት ኣለዎ። ሓንሳእ ኣብ ሰውነትካ እቶም ናይ ሮማውያን ወታደራት ክገርፉኻ ከለዉ ስጋኻ በሲዑ ናብ ውሽጢ ስጋኻ ኣትዩ ክስሕብዎ ከለዉ ኩሉ ስጋኻ በንቂርዎ እዩ ዝወፅእ። እዚ እቲ ናይ ኣገራርፋ ስልቲ። ደጋጊሞም፣ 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 ደጋጊሞም ሕቑኡ ክሃርምዎ ከለዉ ብዘሎ ዝባኑ ኩሉ ደም ከም ውሕጅ እዩ ፈሲሱ። ስለዚ ኣብ መስቀል ኣብ መጨረሽታ ምስ ተሰቕለ ኣብ መወዳእታ ማይ ዝወፀ ብዘሎ ናይ ሰውነቱ ደም ስለ ዝፈሰሰ እዩ። ፈሲሱ እዩ ኩሉ። ብዘሎ ደሙ እዩ ፈሲሱ። ስለዚ እቲ ከባቢኡ ከም ውሕጅ ደሙ ክሳብ ዝፈስስ፣ ክሳብ ዝጭቁ እዩ ናይ የሱስ ክርስቶስ ደም ፈሲሱ። እዚ ኣብ ሸውዓተ ቦታ ልክዕ ከምቲ ናይ ብሉይ ኪዳን ምእንቲ መስዋእቲ ሓጢኣት ዝስዋእ በጊዕ ደሙ ኣብ ሸውዓተ ቦታ ናብ ሸውዓተ ግዜ ዝንጸግ እቲ ካህን ከምኡ ክገብር ዝተኣዘዘ፣ የሱስ ክርስቶስ ድማ ከምቲ ዮሃንስ መጥመቕ ኣብ ሩባ ዮርዳኖስ ምስ መጸ ዝመስከረሉ፣ እንሆ ሓጢኣት ዓለም ዘርሕቕ ገንሸል ኣምላኽ ኢልዎ። እንታይ? ስለ ሓጢኣት ክስዋእ ዝመጸ እዩ እኮ ኢልዎ። በቃ ንመጀመርያ ግዜ እዩ ዮሃንስ። ኣይፈለጥክዎን። ከምዚ ኢለ ክምስክረሉ ከለኹ መን እዩ ነጊርኒ ኢሉ? መንፈስ ቅዱስ እዩ ነጊርኒ ኢሉ። ምስ ረኣዮ እንታይ ኢሉ? እንሆ ሓጢኣት ዓለም እንታይ ዝገብር? ዘርሕቕ ገንሸል ኣምላኽ። ብኸምዚ ኣገባብ የሱስ ክርስቶስ ተሰቒሉ። ዋው! ኩሉ ሰውነቱ፣ ኩሉ ሕቑኡ ደም የሱስ ክርስቶስ ናብ መሬት ፈሲሱ። ንሕና ሰላም ምእንቲ ክንረክብ ኢሉ ኢሳያስ ገሊጽዎ። 53 ኢሳያስ ከኣንብቦ ኢኹም። መቕጻዕቲ ናብኡ ወደቀ፣ ንሕና ኸኣ ብስምብራቱ ሓዊና። ዋው! እዚ ኩሉ ዝተገብረሲ ስሌና እዩ፣ ስሌና እዩ። ሕጂ ዝተገብረልና ነገር ከም ዘሎ ፈሊጥና ኣሚንና ምእዋጅ ናትና ግደ። ኣሜን። ስለይ በቃ ሕጂ ናትካ ኢኻ ትገብሮ። እዚ ሕጂ ናትካ ኢኻ፣ ናይ ሓፋሽ ኣይኮነን፣ ወይ ናይ ገሊኦም ሰባት ኣይኮነን፣ ወይ ንገሊኦም ሰባት ጥራይ ዝምልከቶም ኣይኮነን። ናትካ ኢኻ ትገብሮ። ኣሜን። ናትካ ምልከተካ እዩ በቃ። ናትካ ርስቲ ከይድካ ተልዕል ማለት እዩ። ነናትካ ርስቲ ዝብጽሓካ እንታይ ትገብር? ትወስድ። እዚ ኸኣ ብጽሓካ እዩ። ብጽሓካ። ኣሜን ዶ? ንምንታይ? ደም የሱስ ክርስቶስ ንብዘላ ዓለም እዩ ፈሲሱ። ኣምላኽ በቲ ሓደ ወዱ ንዝኣመነ ዘበለ ኩሉ ናይ ዘለኣለም ህይወት ክረክብ እምበር ምእንቲ ከይጠፍእሲ ንወዱ በጃ ክሳዕ ምሃብ ክሳዕ ክንድዚ ንመን? ንዓለም ኣፍቀራ ክብል ከሎ እንታይ ማለት እዩ? ኣብ ዓለም ንዘለዉ ሰባት ብምሉኦምሲ ደሙ ኣፍሲሱሎም። ዘይምልከቶ ሰብሲ የለን እዩ ዝብል ዘሎ። ዘይምልከቶ ሰብ ንስፔሻል ግሩፕ ኣይኮነን ደም የሱስ ክርስቶስ ፈሲሱ። ናይ ኣይሁድ ጥራይ፣ ንናይ ነገስታት ዓሌት ጥራይ፣ ንኣህዛብ ጥራይ፣ ወይ ንገለ ሃይማኖታውያን ጥራይ ኣይኮነን ናይ የሱስ ክርስቶስ ደም ፈሲሱ። ናይ የሱስ ክርስቶስ ደም ንብዘሎ ፍጥረት እዩ ፈሲሱ። በቃ በዘይ ፍልልይ ኣብ ቅድሚ እግዚኣብሔርሲ ኣዳልዎ ገጽ የለን። ጸርኣዊ የለ፣ ባርያ የለ፣ ተባዕታይ የለ፣ ኣንስታይ የለ። ኣብ ደም የሱስ ክርስቶስ ኩሉ ሓደ ኢሉ። ምልከተካ። ናትካ ምግባር ሕጂ ናትና ግደ እዩ። ሕጂ ኣብዚኣ እታ ቁም ነገር እንታይ ከም ተገብረልና ኣብ መስቀል ናይ የሱስ ክርስቶስ ደም ብኸመይ ኣገባብ ሸውዓተ ግዜ ከም ተነጽገ፣ ስርሑ እውን እንታይ ከም ዝኾነ ርኢና ኣለና። ሕጂ ንሕና ናትና ክንገብሮ ኣለና። እምበርከ ብቐጥታ እዩ ንዓይ ዝምልከተኒ፣ ብቐጥታ እዩ ንዓኺ ዝምልከተ። ብቐጥታ። በቃ። ብቐጥታ እዩ ዝምልከተኪ። ሕጂ ናትካ ምግባር፣ እዚ ተገይርልካ እዩ፣ ናትካ እዩ ተተባሂሉ፣ ምጥቃምን ዘይምጥቃምን እስካ ጉዳይ። ሓደ ሰብ መፂኡ ሚልዮን ዶላር እንድሕር ሂብኪ፣ ምጥቃምን ዘይምጥቃምን ናትኪ ጉዳይ፣ ግን ተዋሂብኪ። በቃ። ሕጂ ተዋሂብካ ኣይተጠቀምካሉን ማለት ሲ ኣይተገብረልካን እዩ ማለት ድዩ? እስከ ሕጂ እዚኣ ንመልሳ። ተዋሂብካ ከለኻስ ኣይተጠቀምካሉን። ናይ መን ጉድለት እዩ? ናይቲ ወሃቢ ድዩ ናይቲ ተቐባሊ? በቃ። ናይ ተቐባሊ እዩ። ተፈጸመ ኢሉ የሱስ ክርስቶስ ኣብ መወዳእታ። ልክዕ ተፈጸመ ክብል ከሎ ዝኾኑ ሸውዓተ ነገራት ከ ኣለዉ ዝመጽእ፣ ከም ጎይታ ፍቓድ ክንሪኦም ኢና። ተፈጸመ ኢሉ ክጭድር ከሎ ሸውዓተ ነገር ኮይኑ ምድሪ። እምበርከ ብ ሸውዓተ ቦታ እዩ ደም የሱስ ክርስቶስ ፈሲሱ። እዚ ብሸውዓተ ቦታ ዝፈሰሰ ናይ የሱስ ክርስቶስ ደም ሸውዓተ ተኣምራት ገይሩ። ኩላትና ንጸሊ።